ከመይ ቀኒኹም? Good to see you all, yeah? ገጽ ንገጽ ክንርአ እግዚኣብሔር እዚ ዕድል ደጊሙ ስለ ዝሃበና ክብሪ ንኣምላኽ ይኹን። ባህገይ ኩሎምሲ ኣብ ኩሉስ ኣብቶም ቅዱሳን እዩ ዘሎ ኢሉ ዳዊት ገጽ ቅዱሳን ክርኢ ይናፍቕ ነይሩ። ምኽንያቱ ኣብ ንሓድሕድና ክንርኢ ከለና ምጽንናዕ ስለ ዘሎ እግዚኣብሔር ይባረኽ። ስለዚ እግዚኣብሔር ሕጂ እውን መንግስቲ ኬንያ ጎይታ ይባርኮም። ቀዳመይቲ ንቸርች እዮም ዝኸፍሉ። I really appreciate it. I don't know እቲ ውሽጦም ኣምላኽ ይፈልጦም፣ ግን እታ ሬቨረንድ ንኣምላኽ ዘላቶምሲ ክኸፍቱ ከለዉ ብዚ ናይ ኮሮና ቅድም ንቸርች ይኸፍልዋ። ኢድ ኣምላኽ ከኣ ርኢና ኢና። ክንደይ ብማኢት ብሚልዮናት ክንመውት እንዳተጸበዩና ኢድ እግዚኣብሔር ከተጽልል ነዛ ሃገር ርኢና ኢና። ስለዚ ክብሪ ንኣምላኽ ይኹን። ኣሜን። ሃሌሉያ። ንጽሊ ኢና እስኪ። ናሆመይ ንእሽተይ ኦርጋን ተቃለ። ሃሌሉያ። ሬቦ ዱራ ባሻንዳላ ባጋስታ። እግዚኣብሔር ይዛረብ። ኣሜን። ቃሉ ልኢኹ ፈወሶም፣ ካብ ጉድጓዶም ኣናገፎም ይብለና። ሃሌሉያ፣ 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 ሃሌሉያ። ኤራቦ ሼሌሌ ቤሶንዳ ባጋቴ። ኣሎኒ ቃል ተስፋ ዝተዋህበኒ፣ ማዕበላት ኣኽራናት ዘሳግረኒ፣ ከም ዘይነቓነቕ ዝሰረተኒ። ኣሎኒ ቃል ህይወት ዝተዋህበኒ፣ ማዕበላት ሽንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ኣሎኒ ቃል ተስፋ ዝተዋህበኒ፣ ከም ዘይነቓነቕ ዝሰረተኒ፣ ብሓይሊ ክግስግስ ዘኽእለኒ። ሃሌሉያ። ሃዋርያ ጳውሎስ ከምዚ ኢልዎም፣ ናብቲ ከጽንዓኩምን ክስርተኩምን ምስ ቅዶም ቅዱሳን ከረስትየኩምን ዝኽእል ቃል ጸጋ እማሕጽነኩም ኣለኹ ኢልዎም። ሃሌሉያ። ከረስትየና፣ ሃሌሉያ፣ ከጽንዓና፣ ደው ከብለና፣ መወዳእትኡ እውን ምስ ቅዱሳን ከረስትየና ዝከኣሎ ቃል እግዚኣብሔር ህያው ኢሎም እዩ። ኣሜን። ሃሌሉያ። እስኪ ንጸባበዮ ነዚ ቃል እዚ ብሃንቀውታ። እግዚኣብሔር ቃሉ ክልእኽ፣ ካብ ጎዳጉዲ ከውፅእ፣ ሃሌሉያ፣ ናይ ትንሣኤ ሓይሊ ኣብቲ ቃል እቲ ክግለጽ እናተጠባበና ብኽፉት ልቢ ንጎይታ። ሃሌሉያ፣ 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 ሃሌሉያ። ኣሎኒ ቃል ተስፋ ዝተዋህበኒ፣ ማዕበላት ኩነታት ዘሳግረኒ፣ ከም ዘይነቓነቕ ዝሰረተኒ። ሃሌሉያ። ኣሎኒ ቃል ህይወት ዝተዋህበኒ፣ ማዕበላት ሽንጭሮ ዘሳግረኒ፣ ብቕድሚት ክግስግስ ዝደፍኣኒ። ሃሌሉያ። ኣሎኒ ቃል ተስፋ ዝተዋህበኒ፣ ማዕበላት ኣኽራናት ዘሳግረኒ። ሃሌሉያ። ብሓይሊ ክግስግስ ዝደፍኣኒ። ሎሚ እግዚኣብሔር ናብ ደስቲኒና ኣቢሉ ዝደፍኣና ቃል ክትህበና ንጽሊ ኣሎና። ሃሌሉያ። ነቶም ቃል ዝመጸሎም ኣማልኽቲ ካብ በልካዮ፣ ጽሑፍ ክቕየር ኣይክእልን እሞ። ሃሌሉያ። ነኽራናተይ ብቓልካ ይሰግሮ፣ ዝኸበደኒ ብቓልካ ይመልኮ። ሃሌሉያ። ነቶም ቃል ዝመጸሎም፣ ሃሌሉያ፣ ኣማልኽቲ ካብ በልካዮም፣ ሃሌሉያ፣ ቃል ክፍጸም ናይ ግድን እሞ፣ ብሓይሊ ቃልካ ንጎዳጉደይ ሰግሮ፣ ብሓይሊ ቃልካ ነኽራናተይ ሰግሮ፣ ብሓይሊ ቃልካ ንዕርድታት የፍርሶ፣ ብሓይሊ ቃልካ፣ ሃሌሉያ፣ ሬቦሻ ጋላባድያ። ሓይሊ ቃልካ ይለቐቕ ኣብዚ ጉባኤ እግዚኣብሔር፣ ኤማክሮዶሽ ኤላዳባስ ሰንዳሃ። ኤካላባድያን ቻላማድያ። ቃሉ ልኢኹ ፈወሶም፣ ካብ ጎዳጉዶም ኣናገፎም። ሃሌሉያ። ቃልካ ይለኣኽ። ሃሌሉያ። ቃልካ ይለኣኽ። ሃሌሉያ። ቃልካ ይለቐቕ። ሃሌሉያ። ኤራማጋሶ ላዲያ ባጋናማ፣ ካብ ጎዳጉዲ ዘውፅእ ቃል ይለቐቕ። ሃሌሉያ። ኤራማጋሴ የሌ ዶሮ ሼፓላ ጋዳባየ። ሃሌሉያ። ኣሎኒ ቃል ተስፋ ዝተዋበኒ፣ ኣኽራናት ስንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ኣሎኒ ቃል ተስፋ ዝተዋህበኒ፣ ክጽልምት ነገራተይ ብርሃን ዝኾነኒ። ሃሌሉያ፣ ንቕድሚት ክጥሕስ ዝደፍኣኒ እግዚኣብሔር ቃል ለኣኽ። ሃሌሉያ፣ ሃሌሉያ፣ ቃል ለኣኽ በልዎ። ሃሌሉያ። ሄራ ማስኮላ ባድየ። ሃሌሉያ፣ ሃሌሉያ። ነቶም ቃል ዝመጸሎም ኣማልኽቲ ካብ በልካዮም፣ ሃሌሉያ፣ ጽሑፍ ክቕየር ኣይክእልን እሞ፣ ብሓይሊ ቃልካ ንጎዳጉደይ ሰግሮ፣ ብሓይሊ ቃልካ ክመልከኒ ንዝደሊ መልኮ፣ ብሓይሊ ቃልካ ክጉይተት ንዝደሊ ጎይትኡ ኾኖ። ሃሌሉያ። ኣሎኒ ቃል ህይወት ዝተዋበኒ፣ ኣኽራናት ስንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ኣሎኒ ቃል ተስፋ ዝተዋበኒ፣ ነገራት ክጽልምት ዘብርሃኒ፣ ከም ዘይነቓነቕ ዝሰረተኒ። ሃሌሉያ። ጎይታ ንጸሊ ኣሎና። መንፈስካ ለኣኽ፣ ቃልካ ለኣኽ። ሃሌሉያ። ከምቲ ንሰብ ተሰሎንቄ፣ ሃሌሉያ፣ ቃልካ ብምርዳእ፣ ሃሌሉያ፣ ብሓይሊ መንፈስ ቅዱስን ክስበኽ ኣብኣታቶም ድማ፣ ንሳቶም ድማ ከም ቃል ሰብ ዘይኮነስ ከም ቃል ኣምላኽ ዝተቐበልዎ ብኢየሱስ ክርስቶስ ስም ሎማዓንቲ ንስኻ ንትሰዶ ቃል ልብና ከፊትና ከም ቃል ሰብ ዘይኮነስ ከም ቃል ኣምላኽ ክንቅበሎ እሞ ክጠቕመና እግዚኣብሔር ኣቦ ብኢየሱስ ክርስቶስ ስም ፍረ ክፈሪ ኣብ ውሽጥና እግዚኣብሔር ነባሪ ፍረ፣ ጽባሕ ንግሆ ኣብ ቅድሜኻ ኣኽሊል ንቕበለሉ ፍረ እግዚኣብሔር ክንፈሪ ክትረድኣና ጸሊ ኣለኹ። እዚ ስለ ትገብር ተመስገን። ብሽም የሱስ ኣሜን። ሃሌሉያ፣ ኣሜን። ኣኽራናት ዘይዝለል ኮይኑ ክረኣየካ ከሎ፣ ነገራት ክጽንክረካ ከሎ፣ ዘሳግር ቃል ይመጽእ። ኣሜን። እግዚኣብሔር ይባረኽ። ኣነ ምስክር እየ፣ ሓይሊ ናይ ቃል እግዚኣብሔር ኣብ ህይወተይ። ጎይታ ይባረኽ። ሎማዓንቲ ኣብ ልበይ ዘሎ ቃል፣ ምናልባት ምልክት ሃበኒ ኢኻ እንድሕር ኣንዊሐ። ብዙሕ ነገር ኣሎ ኣብ ልበይ። ገለ 5 ደቂቕ ክተርፈኒ ከሎ ምልክት ሃበኒ። ኣብ ዘኍልቍ 13:14 ዘሎ እዩ ሞር ክጸቕጠሉ ደልየ ዘለኹ። እቲ ቃል፣ ሙሴ ከምቲ እግዚኣብሔር ዝበሎም ንደቂ እስራኤል ካብ ግብጺ ኣውጺእዎም፣ ካብ ኢድ ፈርዖን ኣናጊፍዎም፣ ናብታ መዓርን ጸባን እተውሕዝ ከሳግረኩም እየ ወይ ድማ ከእትወኩም እየ ምስ በሎም፣ ቅድሚ ናብታ ሃገር ምኽያዶም 12 ዝኾኑ ሹማምንቲ ካብቶም ነገዳት መሪጹ ንኽስልዩ ሰዲድዎም። እቲ ታሪኽ ኣብ ምዕራፍ 13 ዘኍልቍ ንረኽቦ። ሕጂ ካብ ነነገዳት ጸዊዑ፣ ካብኣቶም ከኣ ሓደ ካብ ነዌን ካብ ናይ ይሁዳ ካሌብ፣ ካብ ነዌ ከኣ ኢያሱ እዩ ነይሩ። ሕጂ ካልኦት ከኣ ካብቶም ካልኦት 10 ኮይኖም 12 ክስልዩ ነታ ከተማ ወይ ድማ ነታ ከነኣን መዓርን ጸባን እተውሕዝ ክስልይዋ ምስ ከዱ ተመሊሶም ማለት እዩ። በዚ ናይ ሎሚ ኣዘራርባ እንታይ ይብሎም? ዝኾነ ይኹን ዋላ ቢዝነስ ፕላን ከተጽድቕ ከለኻ ወይ እውን ዝኾነ ይኹን ዝኾነ ዝሓሰብካዮ ነገር ኢምፕሊመንት ክትገብሮ ክትጅምር እንከለኻ ገለ መጽናዕትታት ተካይድ ምሽ? ደሰሳ ትገብር ወይ ድማ ግምገማ ትገብር። እዞም ቲኔጀርስ እዚ ትግርኛ ቁሩብ ከይከብደኩም ገለ ገለ እንግሊሽ ክሕውሰልኩም እየ ንዓኻትኩም ክብል። ሕጂ ግምገማ ማለት ኣሰስመንት፣ ዝኾነ ይኹን ነገር ግምገማ ከነካይድ እንከለና። ሕጂ ኣብዚ ኣብቲ ናይ እንግሊዘኛ ቻለንጅስ ኤንድ ኦፖርቹኒቲስ ቸክ ትገብር ማለት እዩ። ድህሰሳ ክትገብር ከለኻ እቲ ዕድላትን እቲ ግድላትን ናይ ሓደ ነገር እንታይ ትገብሮ? ተጽንዖ። ሕጂ ዕድላትን ግድላትን ኣጽኒዕካ ነቲ ግድላት ብኸመይ ክትብድሆ ትኽእል? ነቲ ዕድላት ከኣ ከመይ ጌርካ ማክሲማይዝ ጌርካ እቲ ናቱ ኣድቫንቴጅ ወይ ድማ እቲ ካብኡ ክትረኽቦ ዝግብኣካ ጥቕምታት ክትረኽቦ ትኽእል ኢልካ ኢኻ ግምገማ ወይ ድማ ድህሰሳ ትገብር። ሕጂ ከምኡ እዩ ዝመስል። እዚ ምናልባት ብናይ ግዜያዊ ኣዘራርባ ይመስል፣ ልክዕ ግን እቲ ኣሰራርሓ ከምኡ እዩ። ሙሴ ከምኡ ኢልዎም። ድሕር ርኢናዮ እቲ ቃል ኣብ ዘኍልቍ 13 ካብ 27 ክሳብ 33 ከምዚ ኢሉ ድማ ኣዘንተወሎም። ኖ፣ ኖ፣ እዚኣ ቅድሚ እተን ድህሰሳ ከካይዱ ዝበሎም ቃል፣ ሙሴ ድማ ምድሪ ከነኣን ክስልዩ ሰደዶም። በሎም ከኣ፣ ካብዚ ንደቡብ ኬድኩም ናብ ኣኽራን ደይቡ። እቲ ሃገር ድማ ንሳ ከመይ ከም ዝኾነት፣ እቲ ኣብኣ ዝነብር ህዝቢ እውን ሓያል እንተኾይኑ። ሕጂ እተን ዘውፅአን ነጥብታት፣ እቲ ኣብኣ ዘሎ ህዝቢ ሓያል እንተኾይኑ፣ ድኹም እንተኾይኑ፣ ሒደት እንተኾይኑ፣ ብዙሕ እንተኾይኑ፣ እታ ዝነብርዋ ድማኒ ከመይ ምዃና፣ ንሳ ጽብቕቲ እንተኾይና ወይ ሕማቕ እንተኾይና፣ እተን ዝነብሩለን ከተማታት ከመይ ከም ምዃነን፣ ሰፈር እንተኾይነን፣ ዕርድታት እንተኾይነን፣ እታ ምድሪ እውን ከመይ ምዃና፣ ረጓድ እንተኾይና፣ ረቃቕ፣ ኣእዋም እንተለዋ ወይስ እንተዘይብላ ረኣዩ። ሕጂ እዚ ኩሉ ሂብዎም ክራይቴርያስ ሪኦሞ ክመፁ ከም ዘለዎም፣ ዳህሲሶሞ ክመፁ ከም ዘለዎም። ሕጂ እዚ ድህሰሳ ከካይዱ ከለዉ፣ ኩሉ ሻዕ ድህሰሳ ከተካይድ ከለኻ ወይ ድማ ገምጋም ከተቕርብ ኣብ መወዳእታ ድሕርቲ ድህሰሳ፣ እዝን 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 ኣሎ ማለት እዩ። ሕጂ ፖሲቢሊቲስ ኣሎ። እዚ ሕማቕ ድያ ጽብቕቲ? ዝተዓርደት ድያ ሰፈር? ኣብኣ ዘሎ ሓያል ድዩ ድኹም? ስለዚ ዋን ኦፍ ዘ ቱ ክገጥመካ እዩ። ስለዚ ዋን ኦፍ ዘ ቱ ክመጸካ ከሎ ክትግረም የብልካን። ምኽንያቱ ፋይንድ ኣውት ክትገብሮ ኢኻ ኬድካ ዘለኻ። ዋን ኦፍ ዘ ቱ ሕማቕ ድዩ ጽቡቕ? ሽዕኡ ንዕኡ ከመይ ጌርካ ትስዕሮ መገድታት ተዳሉ ማለት እዩ። ሕጂ ኣብዚ ኸማን እንታይ ርግጽነት ኣለዎም? እግዚኣብሔር ኢልዎም እዩ፣ መዓርን ጸባን እተውሕዝ እያ እሞ፣ ስለዚ it's already destined, they gonna get it, yeah፣ ጥርጥር የብሉን። ግናኸ ብኸመይ ነቲ መገዲ መታን ብዓወት ክሓልፍዎ ግን ናይ ግድን ግምገማ ከካይዱ ነይርዎም፣ ድህሰሳ ከካይዱ ነይርዎም። ምኽንያቱ ነቲ ዝገጥሞም ብድሆታት ስሙዝሊ ክሓልፍዎ መታን። ኦኬ፣ ሕጂ ኣብኣ እንታይ ኢልዎም? ትብዑ፣ ካብ ፍረ እታ ምድሪ ድማ ኣምጽኡ። እተን መዓልትታት እቲኣተን ከኣ እቲ ቀዳማይ ፍረ ወይኒ ዝበስለለን ግዜያት ነበራ እሞ፣ ንሳቶም ከኣ ከይዶም ነታ ምድሪ ካብ ከረን ጲን ክሳዕ እታ ኣብ መእተዊ ሃማት ዘላ ሬሖብ ሰለይዋ። ሕጂ ትብዑ ኢልዎም። ምኽንያቱ እታ ቀንዲ ትብዓት ኣገዳሲት እያ። መጀመርያ ነገር ይስልዩ እዮም ዘለዉ፣ ሲክረትሊ እዮም ዝገብርዎ ዘለዉ። ስለዚ ክረኣዩ የብሎም። ሕጂ እንድሕር ደኣ ናይ ምድሃል ነገር ወይ እውን ናይ ፍርሃት ነገር ኣርእዮም፣ ኩሉ ሻዕ ዲተክት ክገብሮ ዝፈርሀ ሰብ ቀሊል እዩ። ትብዓት ኣገዳሲ ነይሩ ማለት እዩ። ትብዑ ኢልዎም። ትብዓት ኣብ ዝኾነ ይኹን ነገር ኣገዳሲ እዩ። ሰይጣን ካብ ዝዋግኣና ሓንቲ ነገር እታ ኣብ ኣምላኽ ዘላሃና ትብዓት ንኽትጎድል እያ። ስለዚ ቃል እግዚኣብሔር ድማ እቲ ብዙሕ ዓስቢ ዘለኩም ትብዓትኩም ኣይትደርብይዎ ዝብለካ። ነገራት ከይመችኣካ ከሎ ንእግዚኣብሔር ኣሚንካ ብትብዓት ክትገብሮ ከለካ ዓስቢ ኣለካ ኩሉ ሻዕ። ዓስቢ ንእግዚኣብሔር ምእማንካ እግዚኣብሔር ይርእዮ እዩ። ኣብኡ ዘለካ ኮንፊደንስ እግዚኣብሔር ይርእዮ እዩ። ስለዚ ትብዓትኩም ኣሕዋተይ፣ ትብዓትና ኣብ ክንዲ ጎይታ ኣብ ክርስትና ዘለና ብምንም ነገር ኮምፕሮማይዝ ክግበር ዘይክእል ነገር እዩ። ትብዓትና እዚ ከይሰገርኮ ክሓልፍ ዘይደሊ ማለት እዩ። ደሓር ኣቢሎማ ምስ መፁ፣ ሰልዮም ምስ መፁ፣ ኣብ 27 ከባቢ፣ ልክዕ ኣብቲ 13 ምዕራፍ እየ ዘለኹ፣ ከምዚ ኢሎም ድማ ኣዘንተውሎም፣ መፂኦም ከዘንትውሎም ጀሚሮም ማለት እዩ። እቶም 10 ከዘንትዉ ጀሚሮም፣ ናብታ ዝሰደድካና ሃገር በጻሕና፣ ብሓቂ ኸኣ ንሳ መዓርን ጸባን እተውሕዝ እያ፣ ፍሪኣ ኸኣ እዚ እዩ። በቃ ኮንፈርሜሽን መጺኡ ሕጂ። መዓርን ጸባን ከም እተውሕዝ፣ this is a confirmation። ካብኡ ሒዝናዮ ዝመጻና ይምስክር ኣሎ። እግዚኣብሔር ዝበሎም ኦልሬዲ ኮንፈርም ገይሮም። እግዚኣብሔር ዘይበሎም ነገር ግን ነይሩ፣ እሳቶም ፋይንድ ኣውት ክገብርዎ። The way is how to go about it። ከመይ ገይሮም ኣብኡ ክበጽሑ? ኣብታ ሃገር ዝነብር ህዝቢ ግና ሓያል እዩ ኢሎሞ። ሓያል ተኾይኑ፣ ድኹም ተኾይኑ፣ ሓያል መጽያ። እተን ከተማታት እተዓርዳ ኣዝየን ዓበይትን እየን። ሰፈር ድየን ድተዓርዳ እየን? ድተዓርዳ። ስለዚ ካብቲ ኤክስፐክቴሽን እኮ ኣይወፀን ዘሎ። It's unfortunately, it's not to their favor። ብዙሕ ዋጋ ክስታይ ዘብል እዩ። ኣብ ኣኽራን ከኣ ሔታውያን፣ ይቡሳውያን፣ ኣሞራውያን ይነብሩ ነበሩ። ኣብ ጥቓ ባሕርን ብሸነኽ ዮርዳኖስን ድማ ከነኣናውያን ይነብሩ ኣለዉ ኢሎሞ። በቃ ሕጂ እተን፣ ኣንፎርቹኔትሊ፣ እተን ከከበድቲ ነጊሮሞ። ጽብቕቲ እያ፣ ግናኸ እዚ ቻለንጅስ ኣለዋ። ሕጂ እንታይ እዩ እቲ ዕላማ ናይዚ? እንታይ እዩ ነይሩ? የስ፣ ጽብቕቲ እያ፣ ክንኣትዋ እያ፣ ተዋጽኣና እያ፣ ግናኸ ነዚ ብድሆታት እዚ ብኸመይ ንገጥሞ እዩ እቲ ዲስካሽን ክኸውን ነይርዎ። ያ፣ እቲ ዲስካሽን ግን ናብ ካልእ ኣምሪሑ። ካሌብ ግን ኢሉ ድሓር ኣብ ምዕራፍ 30፣ ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህድኦ፣ ኣጸቢቕና ንኽእላ ኢና እሞ ንደይብ ደኣ፣ ነታ ምድሪ ድማ ንውረሳ። ሕጂ ካሌብ ብጣዕሚ እዩ ዝገርመካ፣ ካልእ መንፈስ ነበሮ ዝብለካ ከምዚ እዩ። ልክዕ ምስቲ እሶም ዝብልዎ ካልእ ነገር እዩ ደምጽእ እሱ። ንሳቶም ዝብልዎ ዘሎ ሕጂ እቲ ህዝቢ ኣዝዩ ሓያል ህዝቢ እዩ፣ እቲ ዓርዳ ከተማታት እየን፣ ደቂ ክስቶ፣ ደቂ ክስቶ ከምዚ ኣለዉ ኢሎም የቕርቡ ኣለዉ። ንሱ ኸኣ ምጽእ ኢሉ ኸኣ እንታይ ኢሉ ኣሎ? ካሌብ ከኣ ነቲ ህዝቢ ኣብ ቅድሚ ሙሴ ኣህድኦ። ዘህድእ መንፈስ እዩ ዘሎ። ናይቶም ካልኦት ኩሎም እንታይ? ዝርብሽ መንፈስ እዩ ዘሎ። ንዑ ኸኣ እንታይ እዩ ዘሎ? ዘህድእ ካልእ መንፈስ። እግዚኣብሔር ይባረኽ። ኣብ ኣኽራን ከኣ ሔታውያን ገለመለ ኣለዉ። እሱ ኸኣ እንታይ ይብል ኣሎ? ኣጸቢቕና ንኽእላ ኢና እሞ ንደይባ ደኣ ነዛ ምድሪ ንውረሳ። ሕጂ ፖዚቲቭ ኣቲቱድ እዩ ዘሎ። እሱ ኣብቲ እግዚኣብሔር ዝበሎ ጥራይ እዩ ዘተኩር ዘሎ። እንታይ እዩ ዝረኣዮ ዘሎ? ተዋጊእካ ኣቢልካ ምስ ዓነቃውያን ድዩ ምስ ዓማለቃውያን ድዩ ተባኢስካ፣ go and get it. No option for him. ፈጺሙ ዝሰዓበ እዩ። እቶም ምስኡ ደይቦም ዝነበሩ ግና ንሱ ካባና ዝሕይል ህዝቢ እዩ እሞ ናብ ህዝቢ እቲ ክንድይብ ኣይንኽእልን ኢና በልዎ። እዚ ካባና ዝሕይል ህዝቢ እዩ። ፈርዖን ካብኦም ዝሕይል ህዝቢ ኣይኮነን ድዩ ነይሩ? ንኽንደይ ዓመት ዝደቆሶም ደይኮነን? እግዚኣብሔር እኮ ካብቲ ዝሓየለ ህዝቢ ውፅኡ እዩ ዝብዝሕዎም ዘሎ። ግን እንታይ ገይሮም? ኦልሬዲ ረሲዖሞ። ሰባት ረሳዕቲ ኢና። ካባይ ጀሚርካ እግዚኣብሔር ዘውፅኣና ንርስዕ እሞ ገለ ካብኡ ዝዓቢ ወይ ድማ ከምኡ ቻለንጅስ ክገጥመና ከሎ እቲ ዝሓለፍናዮ ናይ እግዚኣብሔር ኢድ ንእምነት ኮይኑና ደው ክንዲ ዘብለና በቲ ንሪኦ ንገጥ መሊስና ንደሃል። እምበር ፈርዖንሲ ከማን ከርክቦም ስለ ዘውፅኦም ከይዱሲ ኢድ ኣምላኽ ዝረኣኹ እዮም። ብድሕሪት ብቕድሚኦም እንታይ ኮይኑ? ባሕሪ። ብድሕሪኦም ከኣኒ ፈርዖን። ኣብ መጻብቦ ተቓራቒሮም ከለዉ እግዚኣብሔር ነቶም ናይ ግብፃውያን መንኮራኹር ኣዝሊቑ ተኣምራት ዘርኣዮም ህዝቢ እዮም። ድሮ ግን እንታይ ገይሮሞ? ረሲዖሞ። ግን ካሌብ ግን ኣይሃሰሰን። እዚ እግዚኣብሔር ደውፆ ንሱ እዩ። እግዚኣብሔር እዚ እዩ ካልእ መንፈስ ዝብሎ ዘሎ። እቲኦም ካልእ ክዛረቡ ከለዉ ናቱ ወረ ከዓ ካልእ እዩ። ኣሕዋተይ፣ ምስቶም እምነትኩም ኮንታሚኔት ዝገብሩ ሰባት don't hang. Hang with somebody who can build your faith. ሃሌሉያ። ንሳቶም ዝነብርዋ ከምዚ ብዛዕባ እታ ዝሰለይዋ ምድሪ ከዓ ንደቂ እስራኤል ከምዚ ኢሎም ክፉእ ነገር ኣውረይሎም፣ እታ ክንስልያ ዝሓለፍናያ ምድሪ ንሳ ነቶም ዝነብርዋ እትውሕጥ ምድሪ እያ። ሉክ፣ ኬድኩም ኣብኡስ ክትወሓጡ ኢኹም እዮም ድብሎም ደለዉ። ተትውሕጦም ደኣ ከመይ ኢሎም እዞም ደቂ ዓመቓውያን ነይሮም ኣለዉ? ዩ ኖው፣ ፊር ናትካ ራሽናል ጃጅመንት እዩ ብሎክ ዝገብሮ። ፍርሃት ኩሉ ሻዕ እቲ ናትካ ዋላ ብእምሮኻ ገምጊምካስ ክኸውን ኣይክእልን እዩ ዝብሎ እንታይ ይገብሮ መስለኩም? የጸልምቶ ንዑ። That's why feeling mind, rational mind and emotional mind ኩሉ ሻዕ ባላንስ ኣብ ሰባት ክሕሎ ዘለዎ። እቲ ስምዒት ክዕብለል እንከሎ እቲ ናይ ማይንድ ራሽናል እንታይ ይኸውን መስለካ? ኮምፕሊትሊ። ሕጂ እዞም ሰባት እዚኦም ሲ ነቶም ዝነብርዋ ዝውሕጦም ዝብልዎ ዘለዉ ከመይ ኢሎም ነቶም ዝነብርዋ ዘለዉ ደይውሓጠቶም? ዘፍርሕዎም ህዝቢ ደይኮኑ ንሪኦም መፂኦም። እንደገና እንታይ ኢሎሞም? እቶም ኣብኣ ዝርኤናዮም ኩሎም ህዝቢ ከዓ ነዋሕቲ ሰባት እዮም። ኣብኣ ድማ ካብ ንጉዓት ዓሌት፣ ንጉዓት ደቂ ዓናቕ፣ ንሕና ድማ ንሕና ኣብ ዓይንና ከም ኣንበጣ ኮንናዮም። ሕጂ እዚኣ ኣይተገርመንን እያ ከማን። ኣብ ዓይንና እንታይ ከም ኣንበጣ፣ ምክንያቱ ኦኬ እሳቶም እምነቶም ክስታይ ስለ ዝኾኑ ምስ ረኣይዎም ከም ኣንበጣ ኮይኖም። እታ ካልኣይቲ ዝበልዋ ግን ኣብ ኣዒንቶም ከዓ ከምኡ ነበርና። ኣብ ኣዒንቲ እቶም ሰባት ኣትዮም ነይሮም እዞም ሰባት እዚኦም። That's why I'm saying ኩሉ ሻዕ ፍርሃት እቲ ናትካ ራሽናል ዝኾነ ማይንድ ትግምግመሉ እዩ ዘጥፎ። ስለዚ እዩ ድማ ትብዑ ዝበሎም። ትብዓትካ ተጠፊኡ ከምኡ ኢኻ ትኸውን። ኣብ ኣዒንቶም ከዓ ከምኡ ነበርና። እዚ ምስ ነገርዎም ሽዑ እቶም ህዝቢ ብዘሎ እቲ ኣኼባ ድማ ቃለው ዓው ኣቢሎም ጨርሑ። እቲ ህዝቢ ከዓ በታ ለይቲ እቲኣ ክበኪ ሓደረ። ኩሎም ደቂ እስራኤል ድማ ኣብ ሙሴን ኣብ ኣሮንን ኣግረምረሙ። ብዘሎ እቲ ኣኼባ ከዓ በሎም፣ ኣብ ምድሪ ግብፂ ከም ሞትና፣ ኣብዚ በረኻ እዚ ከም ሞትና መን ምሃበና? ንሕና ብሴፍ ክንወድቕ፣ ኣንስትናን ደቅናን ከዓ ክማረኹ፣ ንምንታይ እግዚኣብሔር ኣብዛ ምድሪ እዚኣ ኣእተወና? ናብ ግብፂ እንተ ንምለስ ዶ ግዳ ኣይምሓሸናን? ሽዑ ንሓድሕዶም ሓለቓ ግዳ ንሽም እሞ ናብ ግብፂ ንመለስ ተባሃሉ። ሽዑ ሙሴን ኣሮንን ኣብ ቅድሚ ብዘላታ ማሕበር ኣኼባ ደቂ እስራኤል ብገጾም ተደፍኡ። እያሱ ወዲ ነዌን ካሌብ ወዲ የፋነን ካብቶም ሰለይቲ እቲ ሃገር ነበሩ፣ ክዳውንቶም ቀደዱ። ንብዘሎ እቲ ኣኼባ ደቂ እስራኤል ከዓ ከምዚ ኢሎም ተዛረቡ፣ እታ ክንስለያ ዝሓለፍናያ ምድሪ ኣዝያ ኣዝያ ጽብቕቲ እያ። እግዚኣብሔር እንተፈትዩሲ ናብታ መዓርን ጸባን እተውሕዝ ምድሪ፣ ናብታ ምድሪ እቲኣ ከእትወና እዩ፣ ንሳቶም እውን ክህበና እዩ። ኣብ እግዚኣብሔር ግዳ ኣይትዓምፁ፣ ንሳቶም እንጌራና እዮም። ኣሜን። ንስኻትኩም ንህዝቢ እታ ምድሪ ኣይትፍርህዎም፣ እቲ ዘጽልለሎም ካብኣታቶም ኣግሊሱ እዩ። እግዚኣብሔር ምሳና እዩ፣ ኣይትፍርህዎም። ካሌብን እያሱን እዮም እዚ ሕጂ ዝብሉ ዘለዉ። እቲኣቶም ግን እንታይ ኢሎም? እቲ እግዚኣብሔር ዘውፅኦም ኦልሬዲ ረሲዖሞ ሲ ኮታ ናብ ግብፂ ክመርሑናስ እንተ ንሸዩ ወይ ድማ ኣብዚ እንተ ንመውት። ሕጂ ዝና ንሕና ደቅናን ኣንስትናን እንታይ ክኾኑ እዮም? ምሩኻት ክኾኑ እዮም፣ ንሕና ከዓ ክንመውት ኢና ኢሎም ኣዝዩ ናይ ውድቀት ዘረባ ክዛረቡ ከለዉ ብጣዕሚ ዘፍርሓኒ ግን እንታይ ኢልዎም? ኣብ ቅድሚ እግዚኣብሔር ኣይትዓምፁ። ለካ ክነግረምርም ከለናስ ኣብ ቅድሚ እግዚኣብሔር ዓመፅ እዩ። እግዚኣብሔር ኣይትኽእልን ኢኻ ኢና ንብሎ ዘለና። I'm not saying ቀሊል እዩ፣ ግን ከምኡ እዩ ትርጓሚ እዩ። ምክንያቱ I find myself so many times in that situation as well። ግን ዓመፅ እዩ፣ ዓመፅ እዩ። እቶም ካልእ መንፈስ ወይ ድማ እቲ ካልእ መንፈስ ዝነበሮ ካሌብ ግና እንታይ ይብሎም ኣሎ? እታ ምድሪ ኣዝያ ጽብቕቲ እያ። እንታይ እዩ ድብሎም ደሎ? እቲ ፋይናል ኣቺቭመንት ራእዩ። እዚ ሓሊፍና ኩሉ ሻዕ ንህዝብና ዝዓርፈሉ፣ መዓርን ጸባን እትውሕዘሉ፣ ንዘለኣለም ዓሪፍና እንቕመጠላ ሃገር ንዓኣ ይርእዩ ነይሮም። ስለዚ እንታይ ኢልዎም እዚኣቶም? በቃ ኣብ እግዚኣብሔር ግዳ ኣይትዓምፁ፣ ንሳቶም እንጌራና እዮም። ንስኻትኩም ህዝቢ እታ ምድሪ ኣይትፍርህዎም፣ እቲ ዘጽልለሎም ካብኣታቶም ኣልጊሱ እዩ። ብጣዕሚ ደስ ትብለኒ። እንጌራና እዮም። እቲ ዘጽልለሎም በቃ በቲ ግጅፎምስ እንታይ ኣይትኹኑ፣ ኣይትፍርሁ። እቲ ዘጽልለሎም፣ ብፍላይ እዛ ዘጽልለሎምሲ ብጣዕሚ ሚኒንግፉል ክስታይ፣ ዘጽልል ኩሉ ሻዕ ትውከሎ ነገር እዩ። ከጽልለኒ እዩ ትብሎ። ኣምላኽና ጽላልና እዩ ምሽ? ካብ ኩሉ ዝኽውለና። ቀደም ኣብ ኦርቶዶክስ ከለናስ ማርያም ተጽልለልኪ ኢለን ይምርቓኒ ነይረን። ምኽንያቱ ካብቲ ክፉእ ክትሕልወኪ ኢለን ስለ ዝኣምና እየን። እግዚኣብሔር ይመስገን። ሕጂ እንታይ ኢኹም እቲ ኮንቴክስት ክርድኣኩም ኢለ። ዘጽልለልካ፣ ዝኽውለልካ እዩ። ሕጂ እንታይ ይብሎም ኣሎ ካሌብ? እቲ ዘጽልለሎም የለን፣ ካብኦም ኣልጊሱ እዩ። ሚኒንግ፣ ኣይ ዶንት ኖ፣ ኣማልኽቶም ድዮም ድሓስቡ እዞም ሰባት እዚኦም ዘጽልልዎም? ካሌብ እንታይ እዩ ዝረአ ዘሎ? ንዓና ዘጽልለና እግዚኣብሔር ኣምላኽና እዩ። ውግእና ዝዋግኣልና እግዚኣብሔር ኣምላኽና እዩ። ንዕኦም ዘጽልለሎም ግና ኣማልኽቶም እንተኾነ ካብ ኣምላኽና ኣይብርትዕን እዩ፣ ወይ እውን ከጽልለሎም ኣይክእልን እዩ። ስለዚ ንኽእሎም ኢና፣ ግጅፎም ኣይትርኣዩ እዩ ዝብሎም ዘሎ። መን የዘክረና ኣብዚ? ዳዊት ንርእሱ፣ ዳዊት ምስ ጎልያድ ክገጥም ኢሉ ምስ መጸ፣ እቲ ህዝቢ ናይ ጎልያድ ግጅፊ ምስ ረኣየ እንታይ እዩ ኮይኑ? ህዝቡ ሙሉእ ኡይ ክብል ጀሚሩ። ኦሮማይ በቃ ንምርኮ ክንማረኽ ኢና፣ ምኽንያቱ እዚ ኣይንኽእሎን ኢና ኢሉ። ዳዊት ዝበላ ቃል ብጣዕሚ እያ ደስ ትብለና። ሃሌሉያ። እንታይ ኢሉ እስኪ ዳዊት? ካልእ ነገር ኣይኮነን ጠቒሱ። እቲ ዝበሎ ብጣዕሚ ከንብበልኩም። ኣብ ቀዳማይ ሳሙኤል እንታይ ኢሉ? ዳዊት ድማ ነቶም ምስኡ ደው ኢሎም ዘለዉ ሰባት፣ እዚ ንሰራዊት ህያው ኣምላኽ ዘባጩ፣ ንሰራዊት ህያው ኣምላኽ እንታይ እዩ ገይሩ? እቲ ናቱ ፕሮሚስ፣ እቲ ናቱ ስልጣን፣ እቲ ናቱ ራይት እዩ ክሌም ገይሩ። እዚ ንሰራዊት ሰማይ ወይ ድማ ንሰራዊት ህያው ኣምላኽ ዘባጭወሉ። ንህዝቢ እስራኤል እንታይ ዝብሎ ዘሎ? ንስኻ ሰራዊት ህያው ኣምላኽ ኢኻ። You are not a normal people እዩ ዝብሎ ዘሎ። ንሰራዊት ህያው ኣምላኽ ዘባጭወሉ መን እዩ? He is claiming his position. ንስኻ ሰራዊት ህያው ኣምላኽ ኢኻ። እንደገና ንዕኡ ኸ ንጸላኢ ከዋርዶ ከለኹ እንታይ ኢልዎ? እቲ ዘይተገዝረ፣ ዘይተገዝረ ሚኒንግ ተስፋ ኣምላኽ ዘይብሉ። ኣብቲ ግዜ እቲ ግዝረት እንታይ እዩ ነይሩ እንድሕር ኢልና፣ ናይ እግዚኣብሔር ተስፋ ምስኣቶም መግለጺ ዝነበረ እዩ፣ ምልክት ዝገብር ዝነበረ እዩ። ተስፋ ዘይብሉ። He is just እንታይ ኢልዎ? ስጋ እዩ። He does not have any spiritual power እዩ ዝብሎ ዘሎ። እምኒ እንተደርበኻሉ ብቓል እግዚኣብሔር ፍንክሊው ዝብል እዩ። ኣርእይዎ ኸኣ። ሶ ዳዊት ብጣዕሚ ዝገርመኒ ዝነበረ ቃል ተስፋ ናይ እግዚኣብሔር ክሌም ዝገብር ዝነበረ እዩ። ሓደ ሓደ ግዜ እቲ ምጭዳር ብዙሕ ዋጋ ኣይንህበሉን ኢና ኣሕዋተይ። ብመንፈስ እግዚኣብሔር እቲ ናይ መንፈስ ሰይፊ ዝኾነ ቃል እግዚኣብሔር ብእምነት ክጭድር እንከሎ ይቆራድድ እዩ። ዳዊት he was doing something here። ኣብቲ መንፈሳዊ ነገር ዓወት እዩ ዝእውጅ ነይሩ። ነቲ ህዝቢ ፕሮሚስ ናቱ፣ ናቱ ፖዚሽን የዘክሮ ነይሩ። ነቲ ከፈራርሆ ዝመጸ ኸኣ ናሲንግ ናሊፋይ ይገብሮ ነይሩ። ኣብ ውግእ ስልቲ እዩ እዚ። ኣይ ቲንክ ንስኻትኩም ውግእ ዝተማሃርኩም ሰባት ኢኹም። እስኪ ሳዋ ደይከድኩም ሒደት ተሃለኹም እምበር ኩላህና ድኸድና ኢና። ኣብ ወተሃደራዊ ስልቲ እንታይ ኣሎ? ንጸላኢኻ ሲ እንድሕር ደኣ ከተጥቅዖ ደሊኻ ሓደ ሓደ ግዜ ብድብቕ ኣዳሊኻ ብኳይት ትገብሮ ነገር ኣሎ። ሓደ ሓደ ግዜ ግን እንታይ ኢኻ ትገብር? ታንክታት እየን ድኸዳ። ታንክታት ንምንታይ ከዳ መስለኩም? መናውራ እየን ዝገብራ። ታንክታት ጨው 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 እንታይ እዩ ዝገብር ደሎ? ናይቲ ጸላኢ ልቢ እዩ ዝርዕድ። ኮም ጌርካ ኢኻ ውራ ትገብር፣ ምድሃል ትገብር። ምስ ኣድሃልካዮ ንጸላኢኻ ኣእምርኡ ምስ ደሃልካዮ ሽዑ ምትኳስ ትጅምር። ኣብ ወተሃደራዊ ስልቲ ብሳዋ ተማሂርና ኢና እዚ ምሽ? ካብ ቃል እግዚኣብሔር ዝተወስደ እዩ። ቃል እግዚኣብሔር እንታይ ይብለኩም? እግዚኣብሔር ሲ ኣብ ኢሳያስ 42 እንታይ ኢሉ ኣሎ? እግዚኣብሔር ከም ተዋጋኢ፣ ሃሌሉያ፣ ከም ጅግና ይወፅእ፣ ከም ተዋጋኢ ድማ ይጭድር፣ የዘምር እሞ ይጭድር፣ ቅንኣት ድማ የለዓዕል። ቃል እግዚኣብሔር መሊእካ ሆ ክትብል እንከለኻ፣ ብእምነት ክወፅእ ከሎ፣ I'm telling you፣ ሰማያት የፅሪ ቃልካ። ስለዚ ሓደ ሓደ ግዜ ዲክለሬሽን ብቓል እግዚኣብሔር ብመንፈስ ኣምላኽ ተደሪኽካ ንሰማያትካ ኣውጀሉ፣ ነቲ ዘፍርሃካ ኣውጀሉ። እዚ ነገር እዚ ብጣዕሚ እዩ። ኣነ I don't know፣ my life is full of battles። እዚ ካብቲ ሓደ እግዚኣብሔር ዘለማመደኒ ኣብ ውግእ ክስታይ ዝገብሮ። እዚኣ ኸዓ ክጠፍኣኒ ከላኸ ብጣዕሚ እየ ደፊትድ ዝኸውን። ይዝከረኒ ሲ ኣብ ኣስመራ ሓንቲ ሓፍቲ ቆልዓ እያ ሽዑ ከባቢ 12 ገለ ዓመት ነይራ። ክንጽልየላ ኸድና ሲ ኣብቲ ገዛ ብጣዕሚ ገለ ዓይነት ገዛ እዩ ነይሩ። ካብ ግዜ ጥልያን ኣትሒዙ ገለ መስዋእቲ ዝግበሮ ዝነበረ ፍሉይ ገዛ እዩ። እንዳጸለናላ ከለና ፍሉይ ናይ እግዚኣብሔር መንፈስ መጽዩ። እቲ መንፈስ ምስ ተወቕዐስ፣ can you imagine? I have never seen such big rats። ኣናጹ መሊአና ናብቲ ገዛ ክንድዚ ዝኾና ዝድህለካ። We were shocked። ገሪሙኒ። ሽዑኡ እንታይ ረዲእና ይዝከረኒ፣ እታ ቃል ኣብ ልብና መጽያ። እግዚኣብሔር በትሪ ስልጣን ክልእኽ ኣብ ማእከል ጸላእትኻ ግዛእ ትብል። We declared ነታ ቃል እቲኣ ዓው ኢልና ጨዲርና፣ ጨዲርና፣ ጨዲርና ክሳዕ ሪዛልት ንርኢ። ሽዑ እዚ ቃል እዚ ብጣዕሚ ይዝከረኒ። እግዚኣብሔር የዘምር እሞ የጨድር ዝብል ሪቨሌሽን ዝመጸኒ ሽዑ እዩ። ኣብ ውግእ፣ ኣብ መንፈሳዊ ውግእ ምጭዳር፣ ብቃል እግዚኣብሔር ምጭዳር ቃል ጥራይ ኣይኮነን፣ ኮንቪክሽን ረኺብካ፣ ቃል እግዚኣብሔር ኣብ ውሽጥኻ በርሂልካ ክትጭድሮ ከለኻ ግን ቃል እግዚኣብሔር ፐነትሬት ይገብር እዩ። ነጋንንቲ ይቆርጽ፣ ሰማያትካ የጽሪ። ስለዚ እግዚኣብሔር ይመስገን፣ ከምኡ እዩ ዝገብር ዘሎ ዳዊት። እዚ ዘይግዙር ፍልስጤማዊ ንሰራዊት ህያው ኣምላኽ ዘባጭወሉ መን እዩ? Who are you እዩ ዝብሎ ዘሎ። ካሌብ እውን ከምኡ እዩ ዝብሎም ዘሎ። እቲ ዘጽልለሎም እንታይ ኮይኑ እዩ? ከይዱ እዩ። ምሳና ዘሎ ኣምላኽና ግን ኣሎ፣ ዘጽልለልና፣ ውግእና ዝዋግኣልና። ወረ ብዛዕባ እዚ ህዝቢ እዚ ክትርእይዎ ከለኹም ግዜ የብልናን ክንርእዮ እምበር፣ ኣብ ዘኍልቍ 22 ክርእዮ ከሎሲ ንባልዓም መጺኻ ርገመለይ ምስ በሎ እንታይ ኢልዎ? እዚ ብኣምላኽ ዝተመረቐ ህዝቢ ክርገም ዘይክእል ኢልዎ። ከይዱ ክረግመሉ ኢሉ ሸውዓተ ላም ኣምጺኡ ሓሪዱ ኣብቲ መስዋእቲ ምስ ገበሮስ እንታይ ኢሉ? እቲ ዓይኑ ዝተኸፍተ ናይ እግዚኣብሔር ነቢይ ኢልዎ። ኣየ እዚ ህዝቢ እዚ ክረአ ከሎሲ ከምቲ ኣንስተይቲ ነብሪ ዋዕሮ መን ከየተንስኦ መን ክኽንቕንቆ ይኽእል ዝተባህለሉ ህዝቢ እኮ እዩ። እዚ ሰራዊት ህዝቢ ኣምላኽ፣ እዚ ሰራዊት ህያው ኣምላኽ እምበኣር ብማንም ዘይፈርህ እዩ ነይሩ። ግን ኮምፕሮማይዝ ገይሮሞ እቲ ናቶም ታይትል። ብዙሕ ግዜ ኣሕዋተይ ናህና ታይትል ኮምፕሮማይዝ ንገብር ኢና። ብዝገጥመና ሆስታይል ሲቹዌሽንስ፣ ብንሓልፎ ከቢድ መከራታት፣ ብንሓልፎ ዝኾነ ይኹን ከቢድ ናይ ሪሌሽንሽፕ ይኹን፣ ከቢድ ናይ ቸርች ኩነታት ይኹን፣ ከቢድ ፐርሰናል ላይፍ ይኹን፣ ከቢድ ናይ ስራሕ ኩነታት ይኹን፣ ትብዓትና ንድርቢ ኢና። ክሳዕ መሰልና ውሉድ ኣምላኽ ምዃንና ክለይም ጌርና ሪዛልት ክንገብር ከነምጽእ ክሳዕ ዝጠፍኣና ንኸውን ኢና። ደቂ እስራኤል ልክዕ ኣብ ከምዚ ዓይነት ሲቹዌሽን እዮም ዘለዉ። ስለዚ ሎሚ I don't know ኣብ ምንታይ ኣለና፣ ግን እግዚኣብሔር ዝበለና እንታይ እዩ? Who are we? ንሕና ሰራዊት ህያው እግዚኣብሔር ኢና። ንሕና ውሉድ ኣምላኽ ኢና። እግዚኣብሔር ይመስገን። ስለዚ ከምዚ ኢሉ ምስ ኣበሎም፣ እቶም ህዝቢ ግን እንታይ ገይሮም መስለኩም? ብዘሎ እቲ ኣኼባ ግና ብዳርባ እምኒ ክቐትሎም ተዘራረበ። ካልእ መንፈስ ዝነበሮ እንታይ ኮይኑ መስለካ? እቲ ህዝቢ እንታይ ክገብሮ ጀሚሩ? ክቐትሎም ጀሚሩ። ኣብዚ እንታይ ደቂ እስራኤል ብዙሕ ምስ ኤርትራውያን ዝመሳሰል ባህርያት ኣለዎ። Probably that's why we are ከርተት ንብል ዘለና። ኣሕዋቶም እዮም እዚኦም ትርእይዎም ኣለኹም። ዝተፈለየ ሓሳብ ጥራይ ነይርዎም። እታ ዝተፈለየት ሓሳብ እንታይ እያ ነይራ? ናይ እምነት እኳ ደኣ ኣምላኽ ዝተሓጎሰላ ሓሳብ እያ ነይራ። ንኽእላ ኢና ኣጆኹም ኢሎም። እቲኦም ከኣ ዝተፈለየ ሓሳቦም ስለ እንታይ ገይሩ? ብዳርባ እምኒ ክቐትልዎም ተስኡ። ይነው ኣብ ኤርትራውያን ብሓሳብ ክትፈላለ ይፍቀደልካን። And that's the problem. ቸርችታት ብሓደ ክነብራ ዘይክእላ። You go to Americans. ኣብ ሓንቲ ሲቲ 20 30 ከክልተ ዘለወን ቸርች። Because we cannot accommodate people. ዝተፈላለየ ኣይድያ ዝሓዙ ሰባት ኣኮሞዴት ክትገብር ኣይትኽእልን ኢኻ። ኣስዋይ ናብ ሕብረት ክንመጽእ ዘይከኣልና። ብጣዕሚ እዚ ክሓስብ ከለኹ፣ ናበይ እዩ ኤርትራ መወዳእታኣ ክሓስብ ከለኹ ብጣዕሚ እዩ ዝጽግመኒ። እግዚኣብሔር ግን ይከኣሎ እዩ። እቲ ሓደ ተስፋ ዝኾነኒ ኸኣ ሜይቢ ኣብ ላይፍና ታይም ኢየሱስ ክመጽእ እዩ። ሶ እሱ እቲ ቀንዲ ዘጸናንዓኒ ነገር እዩ። ግን ሕማም ይብለኩም ኣለኹ። ሕማም ናይ ሕብረተሰብና እዩ። ሕማም ናይ መብራሕትና ክኸውን ናይ ግድን እዩ። ፓርት ናይቲ ሕብረተሰብ እዮም። ሕማም ናይ ቸርች እዩ። ቸርች ከይተፈወሰት ከዓ ሃገር ክፍወስ ዘበት። ኣተሓሳስባ ዲፍረንት ክኸውን እንከሎ ጸላኢኻ ኣይኮነን። ዝተፈለየ ሓሳብ እዚ ከምዚ ይኸውን ክበሃል እንከሎ እቲ ሓሳብሲ ኣየናይ ከምቲ ዓንተወይ ዝበልናዮ ዝኾነ ሓሳብ ክመጽእ ከሎ ክቃረን ናይ ግድን እዩ። ምኽንያቱ በበይኑ ረኣያ፣ በበይኑ ባክግራውንድ፣ በበይኑ ማቹሪቲ እዩ ዘሎ። ጥራይ እንታይ ኢኻ ክትገብር ዘለካ? እቲ ዝመጽእ ሓሳብ ከምቲ ዓንተወይ ዝረኣናዮ ግድላቱን ዕድላቱን ኣየናይ የርብሕ? ኣየናይ ዘርብሕ ክትብል ከለኻ ነቲ ዝበዝሐ ኣየናይ የረብሕ ኢልካ ትግምግሞ እሞ ሽዑ ፐርሰናል ኣይትወስዶን ኢኻ። ዘርብሕ እንተኾይኑ ጽቡቕ፣ ዘየርብሕ እንተኾይኑ ጽቡቕ። እንተዘይኮይኑ ሓሳብ ዲፍረንት ስለ ዘምጽእ ሓውኻ ጸላኢኻ ማለት ኣይኮነን። እዚኦም ልክዕ ከምኡ እዮም ገይሮም። ልክዕ ከምኡ ገይሮም ሓሳቦም ስለ ዝተፈለየ ብዳርባ እምኒ ቀቐትልዎም መጹ። በቃ ፈሪሖም ጀጅዮም ከምዚ ትኸውን እየ ኣጆኹም ብእምነት ንእምነት ከተባብዕዎም እዮም ዝፍትኑ ዘለዉ። ኖ ብእምነት እግዚኣብሔር ግን ኢንተርቪን ገይሩ ሽዑ ክብሪ እግዚኣብሔር ከኣ ኣብ ድንኳን ምርኻብ ንኹሎም ደቂ እስራኤል እንታይ ገበረ? ተራእየ። እግዚኣብሔር ብዳርባ እምኒ ንእያሱን ንሙሴን ክቐትልዎም፣ I mean ንካሌብን ምስ ህዝቢ ምስ ተበለ እግዚኣብሔር ኢንተርቪን ገይሩ ክብሪ እግዚኣብሔር ከኣ ርእዮም። ክገርመኩም I see the same pattern ዋላ ኣብ ዳዊት ከኣ ዳዊት እዚ ዘይተገዝረ ፍልስጤማዊ ንሰራዊት ህያው ኣምላኽ ዘባጭወሉ መን እዩ? እዚ ነዚ ዝሰዓረኸ እንታይ ይግበረሉ ኢሉ ብሓይሊ መንፈስ ቅዱስ ከብል ምስ ጀመረ ኤልያብ ሓዉ እንታይ ገይርዎ? ክፍኣትካን ተንኮልካን ርእየዮ ኣለኹ። ውግእ ክትርእየ ኢኻ መጺኻ። That's it. The same pattern. እቲኦም ከዓ ከምኡ ብእምነት ቅቡእ ተናዒሉ ክዓዪ ንዝደሊ፣ ከተባብዕ ንዝደሊ። Yes. I'm so sorry. በረኸትና ዘይርድኣና ሰባት፣ ንበረኸትና ዝኾኑ ሰባት ሓደ ክልተ እዮም። እሶም ካብዞም 12 እዮም። ዳዊት ከዓ ካብዚ ኩሉ ህዝቢ ሓደ እዩ። እቶም ተስፋ ዘለዎም ሰብ ብምንታይ ይቕተሉ? ጳሕ ተብሎም። እግዚኣብሔር ረዲእዎም ተደይወፅዩ ንፈውስኻ ዝኾኑ ሰባት ኪል ትገብሮም። ኤርትራ ቅብኣት ኣይሰኣነትን ካብ መጀመርያ። We didn't፣ ኣይከኣልናዮን ሃንድል ንምግባር። ሕዝነኒ ከዓ እዚ እዩ። እግዚኣብሔር ይርዳእና። ስለዚ እዚ ንእግዚኣብሔር ኣቆጢዕዎ ነቲ ህዝቢ ክቐዝፎ ኢሉ። ሙሴ ከዓ ኣብ ቅድሚ እግዚኣብሔር ስለቲ ህዝቢ ክቐርብ ከሎ ንሪኦ። ንዓኻ ህዝቢ ክበካ እየ እንዳበሎ፣ ሙሴ ግን እንታይ ኢልዎ? ኖ፣ በጃኻ። ብጣዕሚ ኢምፕረስ ዝገበረኒ ኣብዚ ከዓ ናይ ሙሴ ታለንት፣ the art of prayer። እንታይ እምበሎ? ኣታ ጎይታ በጃኻ፣ በጃኻ ባ እዚ ኩሉ መከራ ኣሕሊፍና፣ እዚ ቢልና ከተጥፍኣና ኣይበለን። You know፣ ንእግዚኣብሔር ብምንታይ መጺዎ? ብርእሱ መጺዎ፣ ብረፒቲሽኑ መጺዎ። እግዚኣብሔር፣ "If you kill these people," ኢሎ፣ እዞም ኣብ ከባቢና ተኣምራትካ ዝረኣዩ ህዝቢ ኣምላኾም ከእትዎም ስለ ዘይከኣለ ቀቲልዎም ክብሉኻ እዮም። It's your own reputation. It's for your own sake ኢሉ። እግዚኣብሔር ክገብር ከሎ ፒቲ ክንከውን ንፍትን ኢና። ካባይ ጀሚርና ደቅ በኺና በኺና ኣደንገጽ ክድንግጸልና ኢና ንፍትን። That doesn't work. I have proven it. Emotion doesn't work with God. Principle works. Principle እዩ ቅድሚ እግዚኣብሔር ዝሰርሕ። እግዚኣብሔር ክድንግጸለይ ኢልካ ብኽእዩ ዓይል ገለ በላ ኣብታ ፕሪንሲፕል ተደያት። Honestly, I have learned hardly on this way. እና ናብ እግዚኣብሔር ንመለስ፣ ኣብታ ፕሪንሲፕል ንእቶ። ስለዚ ዳዊት እንታይ ኢልዎ? ስለ ስምካ ክትብል ግበሮ። እግዚኣብሔር እሞ ሕራይ በል ኣይቀትለኒ ኢልዎ። That's it. ክንጽሊ እንከለና ንኽብሩ፣ ንስሙ፣ ብኡ ክግለጽ፣ ንዕቤቱ። Not for your own sake, not for our own sake. ከምዚ ተልና ጸሎትና ክምለስ እዩ። ስለዚ ጸሎቱ ተመሊሱ፣ ሽዑ ይቀተሎምን። ስለ ምትህልላኾም እኳ ኣብ በረኻ እንተተረፉ፣ ጸሎቱ ግን ተሰሚዓ፣ ሽዓስ ኣይቀዘፎም። ስለዚ for the name ኣጸላልያና ኸዓ ነጥዒ። እምበኣር ሕጂ እግዚኣብሔር ዝበሎም እንታይ ነይሩ? ናብታ ኣብኣ ከናብረኩም ኢለ ኢደይ ዘልዓልኩላ ምድሪ ብጀካ ካሌብን ወዲ የፋነን እያሱ ወዲ ነዌን ንስኻትኩም ኣይትኣትዉን ኢኹም ኢልዎም ነቶም ዘጉረምሩ። ካብቶም ምድሪ ክስልዩ ከይዶም ዝነበሩ ሰባት ግና እያሱ ወዲ ነዌን ካሌብን ወዲ የፋነን ብህይወት ተረፉ። ሕጂ ነቲ ህዝቢ ኣይቀዘፎም ብምሉኡ። እቶም ልቢ እቲ ህዝቢ ዘሸበሩ፣ እቶም 10 ካልኦት ዝሰለይቲ ግን እንታይ ኮይኖም? ኢሚድየትሊ ተቐዚፎም። ኣሕዋተይ፣ እግዚኣብሔር ሪስፖንሲብል ክህበካ ከሎ፣ you will be more accountable. ኣቀጻጽዓ ናይ እግዚኣብሔር ኣብቲ ለይማንን ኣብቲ መራሕን ሓደ ኣይኮነን። ምኽንያቱ ንህዝቢ ዝብክል ኣይደልን እዩ። ኣብ ምርሒት እንተሎ እግዚኣብሔር ኣካውንተብል እዩ ዝገብሮ። እዚ ኣብ ምርሒት እንተለና እውን እግዚኣብሔር ክረድኣና፣ ነቲ ህዝቢ ዘጀጅዉ ዘይኮኑሲ ኩሉ ሻዕ ብብርታዐ እንዳበልና ክንከይድ እግዚኣብሔር ይርድኣና። ስለዚ ከምዚ ኢሎም እግዚኣብሔር ነቲ ህዝቢ ካብ ምቕዛፍ ኣድሒንዎ፣ እቶም 10 ግና ተቐዚፎም ከምዚ ኢሎም ክቕጽሉ ከይዶም ማለት እዩ። ሕጂ እታ ፍልልይ እንታይ እያ ነይራ እንተ ደኣ ኢልና፣ እታ ፍልልይ ካሌብ ንእግዚኣብሔር ፈጺሙ ዝሰዓበ እዩ ነይሩ። እያሱ እውን ንእግዚኣብሔር ፈጺሙ ዝሰዓበ እዩ ነይሩ። ሕጂ ፈጺምካ ምስዓብ ማለት ኣብ መፈጸምታ ምብጻሕ፣ ቻለንጅስ ዝገጥመካ ርኢኻ ንድሕሪት ከይተመለስካ ክሳዕ መወዳእታ ምብጻሕ። ከምኡ እዩ ድማ ኢልዎም እግዚኣብሔርሲ ንካሌብ፣ ኩሎም ኣይወርስዋን እዮም ምስ በለ፣ ካሌብ ግና ካልእ መንፈስ ስለ ዝነበሮም፣ ፈጺሙ ስለ ዝሰዓበንን ዘርኡ ነታ ምድሪ ክወርሳ እዩ። ፈጺምካ ምስዓብ። ኣርእስተይ እምበኣር ኣይነገርኩምን ዓንተወይ፣ ግን ፈጺምካ ምስዓብ እያ ትብል። ቻለንጅስ ኣሎ ዶ? የስ። መሪር ድዩ? ክኸውን ይኽእል። ከቢድ ድዩ? ክኸውን ይኽእል። ፈጺምካ ምስዓብ ግን ይድለ ኣሎ። ህይወት ትፍተነላ ሰዓት ትመጽእ ኣላ ኣሕዋተይ። ዘለናዮ ግዜ ቀሊል ግዜ ኣይኮነን። ስለዚ ሎማዓንቲ ምስ መን ንውግን? ምስቶም ካልእ መንፈስ ዘለዎም ፍጹም ናብ እግዚኣብሔር ዝሰዓቡ ዶ ወይስ ምስቶም ብንፋስ ተወሲዶም ብዝረኣይዎ ተዳሂሎም ንመለስ ንድሕሪት ዝብሉ? ጻድቕ ብህይወት ይነብር፣ ነብሱ ንድሕሪት እንተተመልሰት ከኣ ብኣይ፣ ብኡ ብኣይ ይብላ። ሎማዓንቲ ቻለንጅስ ብዘየገድስ ንግጠሞ። ነቲ እግዚኣብሔር ዝሃበና ራእይ እንዳረኣና፣ ነቲ ፋይናል ካብኡ ንወስዶ ሪዋርድስ እንዳረኣና ንቐጽል ጉዕዞና። ብጣዕሚ ደስ እትብለኒ በዚ ናይ ዘመን እዚ ሕመረት ናይ መጽሓፍ ቅዱስ ሶሉሽን ንኹሉ ዓወት ኮይነ ዝረኸብክዋ ሮሜ ምዕራፍ 12። ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን ጌርኩም ኣቕርብዎ። እዚ ኸኣ ኢሉ፣ እዚ ኸኣ እንታይ ኢሉ? እቲ ናይ ኣእምሮ መንፈሳዊ ኣገልግሎትኩም ኢሉ ንዑ ኢላቦሬት ክገብሮ ከሎ፣ ህያውን ቅዱስን እንታይ ምዃኑ ፍቓድ ኣምላኽ ምእንቲ ክትፈልጡሲ፣ ብምሕዳስ፣ ምእንቲ ክትምርምሩሲ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ። ሕጂ ኣባኻ ዘለዎ ህያውን ቅዱስን ዘለዓለማውን ምኽሪ ናይ እግዚኣብሔር እንዳመርመርካ፣ ብእኡ ርእስኻ እንዳሓደስካ ምንባር፣ እዚኣ እንተኽኢልናያ፣ we will succeed። ኣብ ቅድሚ እግዚኣብሔር ነባሪ ዝኾነ ፍረ ሒዝና ክንከይድ ኢና። በዓል ካሌብን ኢያሱን ዝተዓወቱላ እዚኣ እያ። ዘለዓለማዊ ምኽሪ ናይ እግዚኣብሔር ኣብኦም ተረዲኦማ። ስለዚ ኣብ ቅድሚኦም ዝገጥሞም ዝነበረ፣ በቲ ዝርእይዎ ዝነበረ ኣእምሮኦም ተዳሂሉ ኣይከዱን። ኩሉ ሻዕ ኣበይ ነይሩ ፎካሶም? ኣብታ ዘለዓለማዊት ምኽሪ። ኣሕዋትና፣ ኣእምሮና this battlefield ዝካየዶ ፎካስ ክገብር ተኽኢሉ ኣብቲ ዘለዓለማዊ መንፈሳዊ ዕላማ፣ ታርጌት፣ ኩሉ ሻዕ ዕዉታት ኢና ንኸውን። The problem is we cannot focus there። ስለዚ ፈጺምና ንስዓብ እዩ መልእኽተይ ሎማዓንቲ። ካልእ ብጣዕሚ ደስ ትብለኒ ፈጺማ ዝሰዓበት ኤግዛምፕል ዝኾነትና ሩት እያ። ዋው፣ ሩት ብጣዕሚ ዝገርመኒ፣ በዓል ካሌብስ እኳ ተዋሂቦም እዮም ከማን ናይ ተስፋ ሃገር ክትኣትዋ መዓርን ጸባን እተውሕዝ። ስለዚ ዝተዋህቦም ዝርእይዎ ነገር ነይርዎ እዩ። ሩት ግን፣ can you imagine? እቲ ናኦሚ ዝበለታ ቃልሲ እንድሕር ኣንቢብናዮ ብጣዕሚ እኮ እዩ ዘሰክፍ። እቲ ናኦሚ ኣብ ምዕራፍ 1 ካብ 8 ክሳብ 18 ኣሎ። ናኦሚ ኸኣ ንኽልቲኤን ኣንስቲ ደቃ፣ "ኪዳ፣ ነፍሲ ወከፍክን ናብ በቤትክን ተመለሳ። ከምቲ ምስቶም ምዉታት ምሳይን ዝገበርክኖ እግዚኣብሔር ምሳኻትክን ምሕረት ይግበር። ነፍሲ ወከፍክን ከኣ ኣብ በቤት ሰብኣይክን ዕረፍቲ ክትረኽባ እግዚኣብሔር ይሃብክን" በለተን። ሽዑ ሰዓመተን፣ ንሳተን ከኣ ድምጸን ዓው ኣቢለን በኸያ። "ኣይፋልናን፣ ምሳኺ ናብ ህዝብኺ ንምለስ ደኣ" በላኣ። ናኦሚ ግና፣ "ደቀየ፣ ስለምንታይ ምሳይ እትኸዳ? ተመለሳ ደኣ። ደጊምሲ ሰብኡትክን ክኾኑ ደቂ ኣብ ከርሰይ ዶ ኣሎ እዮም?" ሕጂ she's telling Ruth and the other one፣ "ኣብ ከብደይ ከማን የብለይን፣ so you don't have hope" እያ ትብላ ዘላ። ደቀይ ሰብኣየይ ኣይእቶ፣ ኦኬ፣ ደቀይ ሰብኣይ ከይኣቱ ኣሪገ እየ። ኪዳ ደኣ ተመለሳ። ዋላ እውን እንተ እተኹሲ፣ it doesn't come። ስለዚ ተመለሳ፣ ምምላስ እዩ ዝሕሸክን። ተስፋ ኣሎኒ እኳ እንተ ዝብልሲ፣ እረ ሎሚ ለይቲ ሰብኣይ እንተ ዝእቶ፣ ኣወዳት ከኣ እንተ ዝወልድ፣ ንሳቶም ክሳዕ ዝዓብዩ ክትጸንሓ ዲኽን? ንሳቶም ክሳዕ ዝዓብዩ ከኣ እሰን ክኣርጋ እየን። ምእንቲ እዚ ኸ ሰብኣይ ከይተኣተኽን ዶ ክትነብራ ኢኽን? ኣይፋልክንን። ደቄ፣ ኢድ እግዚኣብሔር ካባይ ወጺኣ እያ እሞ፣ ካብ ንኣኻትክንሲ ኣዝዩ ንኣይ ይመርር በለተን። ሽዑ መሊሰን ድምጸን ዓው ኣቢለን በኸያ። ዖርጳ ንሓማታ ሰዓመታ፣ ሩት ግና ምስኣ ተጸግዐት። ንሳ ግና፣ ሰበይቲ ሓሙትኪ እንሃ፣ ናብ ህዝባን ናብ ኣምላኻን ተመሊሳ፣ ንስኺ እውን ደድሕሪ ሰብኣይኪ ሓሙትኪ ተመለሲ በለታ። ሩት ግና፣ ሓዲገኪ ካባኺ ንድሕሪት ክምለስ ግዲ ኣይትበልኒ። ናብ እትኸድዮ እኸይድ፣ ኣብ እትሓድርዮ ኸኣ እሓድር። ህዝብኺ ህዝበይ፣ ኣምላኽኪ ኣምላኸይ። እግዚኣብሔር ይባረኽ። ናብ እትኸድዮ እኸይድ፣ ኣብ እትሓድርዮ ኸዓ እሓድር። ህዝብኺ ህዝበይ፣ ኣምላኽኪ ኣምላኸይ። በቃ ነቲ ናይ ኣምላኽ ናይ ናኦሚ መሪጻቶ እያ። ህዝብኺ ህዝበይ፣ ኣምላኽኪ ኣምላኸይ። ብጣዕሚ ኣብታ እትሞትላ እመውት ኣብኣ እቕበር። ንኣይ ንዓኽን ብጀካ ሞት ካልእ ዝፈላለና እንተፈልዩናስ እግዚኣብሔር ከምዚ ይግበረኒ። ሕጂ ርኢኻ እግዚኣብሔር ኣብ ናኦሚ ሪኣቶ ነይራ። ኣተኲራ ሪኣቶ፣ ጠሚታቶ፣ ኣሚናቶ እያ። ኣብዚ እውን እንታይ ኢላቶ? እግዚኣብሔር ከምዚ ይግበረኒ ክትብል እንከላ ኣማልኽቲ ኣይጸውዐትን። ኣማልኽቲ ሞኣብ እያ፣ ሞኣባዊት እያ እዛ ሰበይቲ እዚኣ። ኣማልኽቲ ሞኣብ ወይ እቶም ትፈልጦም በዓል ድዮም ገለ ድዮም ከምዚ ይግበሩኒ ኣይበለትን። እግዚኣብሔር ከምዚ ይግበረኒ። It means she had already relationship ምስ እግዚኣብሔር። ንእግዚኣብሔር ፈሊጣቶ እያ። ኣምላኻ ጌራቶ እያ። That's why ኣምላኽኪ ኣምላኸይ፣ ህዝብኺ ህዝበይ፣ ምሳኺ ክኸይድ እየ ግዲ ኣይትበልኒ። ሽዑ ከምዚ ኸዓ ምስ ወስኸኒ በለታ። ምስኣ ንምኽያድ ከኣ ከም ዝቖረጸት ምስ ረኣየት ምዝራብ ሓደገት። Can you imagine? She does not have any hope. ናይ ምምርዓው ተስፋ የብላ፣ ናይ ገለ የብላ። ኣነ ገርመኒ ሓደ ሓደ ግዜ ክትምስክረሎም ከለኻ ሰባት ዓርከይ እሞ ክገድፈኒ እንድዩ፣ ቦይፍሬንደይ፣ ገይፍሬንደይ። ኣብ ዩኒቨርሲቲ መጀመርያ ጎይታ ዝተቐበልናሉ ጀስት ዩኒቨርሲቲ እትው ምስ በልኩ እየ ጎይታ ተቐቢለ። ብዙሓት መሓዙትና ዝሓዘን ንጎይታ ንኸይቅበላ ሕጂ እኳ ብዙሓት እውን መፅየን ዋላ እሱ እውን እግዚኣብሔር ረዲእወን። እቲ ሓደ መሰረት እንታይ ነይሩ? ቦይፍሬንደን ገርልፍሬንደን ከይሓድጋ ኢላ ናብ ጎይታ ይመፁን እዮም። ቀምሽ ኣደይ ሓንኲልኒ መዓት እዩ ዘሎ ንህይወት። ሩት ግን ኣሕዋተይ ኣብዚ እውን ንኣመንቲ እውን ዝፍትን ኤርያ እዩ እዚ። I'm telling you እግዚኣብሔር ዝባርኽ ኣምላኽ እዩ። ግናኸ በረኸት ደሊኻ ኣይኮንካን ንጎይታ ትስዕቦ፣ ህይወት ደሊኻ ኢኻ ትስዕቦ። ናይ ሎሚ ክርስትና ብጣዕሚ ዘፍርሓኒ እዚ ክትገብረልካ እግዚኣብሔር፣ እዚ ክገብረልካ እዩ፣ በቃ ፕሪኮንዲሽንስ ዝመልኦ እዩ። No, nothing. እግዚኣብሔር ንሕና ኦነስትሊ መጀመርያ ክመሃር ከለኹ ኣነ ጎይታ ክቕበል ከለኹ ሲ are you ready to die for Christ ዝብል ኣብ ደመይ ክሳዕ ዝኣቱ እየ ተማሂረ። ክርስትና ክሳዕ ክንደይ ሓሲሩን ቀምሽ ኣደይ ሓንኲልኒ መዓት እዩ ዘሎ። መኪና ክገብረልካ እዩ ክንድዚ ብል ገለ ብል እዚ ትንቢት መፂኡካ ክንዲ ዝኽፈል ክንዲ ትብል መኪናኻ ይፀርገፍ። ህይወት ይኣክል እዩ። ክርስትና ክሳዕ ክንደይ ሓሲሩን መቑሽሽ ተዘይብሉ ክርስትና ይሰዓበን። መኪና ክገብረልካ እዩ። እቲ ዝዓበየ ህይወት እዩ። I'm telling you guys፣ ጎይታ ምስ ተቐበልኩ ሓደ ነገር ዝበልክዎ ክነግረኩም። ጎይታ መርዓ ኣይደሊ ካልእ ኣይደሊ። I want to serve you consistently ብጾም ጸሎት። I want you to use me to serve you። መርዓ ደሰናኽለኒ ኮይኑ ጥራይ ይስምዓኒ ነይሩ። I have never prayed to be married. I end up with this wonderful, blessed husband. ንኣገልግሎተይ ዘፋጥን፣ ዝድግፍ። እና እንታይ ክብለኩም ደልየ፣ ናይ እግዚኣብሔር ነገር እንተ ኣቐዲምኩም it will come። እግዚኣብሔር ጻድቕ ፈራዲ እዩ። I never prayed for any carnal ዝኾነ ይኹን ምንም ባክግራውንድ ዘይነበረኒ። God has blessed the works of my hand. I am become a blessing to others. Seek the kingdom of God. Yes. መጀመርያ ንኣምላኽ ድለዩ፣ ኩሉ ኸኣ ይውስኸኩም። ቆራጽ ንጎይታ ሰዓብኡ ሰብ ትርእይዎ፣ ብሓጺር ግዜ ዋላ ስጋዊ ነገሩ እዩ ዝባረኽ። ምኽንያቱ it's a principle። ንጎይታ ዝስዕብ ካልእ ክስዕቦ ግድን እዩ። መቋሽሽ ሒዙ ዝመጽእ ግን መቋሽሽ ከይረኸበ ንጎይታ ኣይዓበየ ህይወቱ ዕንክይክይ ክብል ትነብር። ገርመኒ ኣነሲ ብፍላይ ኣብ ሱዳንሲ ገለገለ ነይሮም ቤተሰብ እዮም ዋላ ብጣዕሚ ዝለመንኩም ኣዝየ ዋጋ ዝኸፈልኩሎም በጃኻ ጎይታ ትቐበል ዝለመናዮም ባክግራውንድ ነይርዎም ኣብ ካቶሊክ ዝተምሃርዎ ገለ ሞራላውያን እዮም ንፈልጥ ኢና ኢሎም ዝሓስቡ ክንደይ ዋላ ኣብቲ ስጋዊ ነገር ከርተት ይብሉ ኣለዉ። ብፍላይ ሓደ ድፈልጦስ ዋላ ዲቪ በፂሕዎ ዲቪ ደኣ በፂሕካ ትምለስ ክልተ ሻዕ እኳ ደኣ ዕንኪኪ ክትብል ኢኻ ትነብር። I'm telling you ምርጫና ነማርፅ። ሩት ዝረኣየቶ ስጋዊ በረኸት ኣይነበረትን። ብጣዕሚ ንሩት ዝበላ እቲ ቦኣዝሲ ኣብ ሩት ምዕራፍ 2:12 እግዚኣብሔር ከም ግብርኺ ይፍደኺ፣ ዓስብኺ ኸኣ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺኺ ዘለኺ እግዚኣብሔር ኣምላኽ እስራኤል ሙሉእ ይኹን በለ። እግዚኣብሔር ሪኣ ጥራሕ። ዓስበይ እግዚኣብሔር እዩ። ኣብ ባህ ዘብል ዕጫ በጺሕኒ። ርስቲ፣ ክፍሊ ርስተይ እግዚኣብሔር እዩ። ኣታ ያዕቆብ፣ ክፍሊ ርስትኻ እግዚኣብሔር እዩ። ዋላ ብድኽነት ሓሊፍና፣ ዋላ ብሃብቲ ሓሊፍና፣ ዋላ ብኻልእ ብዝኾነ ይኹን ሓሊፍና፣ እግዚኣብሔር ኣስሚርና እንተዘይሓሊፍና፣ ፉልፊል ጌርና ብመንፈሳዊ ነገር ተዓዊትና እንተዘይሓሊፍና፣ I'm telling you፣ ክሳራ እዩ እዚ ናብራ እዚ። ዓለም ክትሓልፍ እያ፣ ፍትወታ ኸኣ፣ ነቲ ንፍቓድ ኣምላኽ ዝገብር ግና ሙሉእ ዘለኣለም ክነብር እዩ። ንዓለምን ኣብኣ ዘሎን ኣይትፍተው ተባሂልና ኣሎ። ሎሚ what is your motivation to follow God? ትምህርትኻ ክቐንዓካ፣ ጽቡቕ ስራሕ ክትረክብ? No. ኢንተንሽንና ንቐይሮ። እዚ ዓይነት ኣተሓሳስባ ከማን ዋላ ነቶም ኣገልገልቲ እውን ማኒፕሌት ክገብሩና፣ ነቶም ኣብ ቤት ኣምላኽ ኮይኖም ጸጋ እግዚኣብሔር ንመገባብሮ ረብሓ ዝገብሮ ኦፖርቹኒቲ ፈጢሩሎም እዩ። ምኽንያቱ ንልብኻ ዝደሊ እግዚኣብሔር ከም ዝብሉኻ ጎዝጒልካ ትዎም። ክገርመካ ኣታላሊ ኣይበዝሕን እዩ፣ ዘይታለል ህዝቢ ተልዩ። ዝታለል ህዝቢ ተልዩ ምትላል ስራሕ ይኸውን። Know your God። ቃል እግዚኣብሔር ንፍለጦ፣ ካብ ምትላል ክንድሕን። ባዕልና ንብልዓዮ፣ ባዕልና እንታይ እዩ ሓቅን ደይሓቅን ኢልና ንፍለጦ። ናይ መወዳእታ ክንሪኦም ንደሊ ቅድሚ ዕጻወይ ናይ ሰብ ተሰሎንቄ። ሰብ ተሰሎንቄ ኸኣ ክንሪኦም ከለና ህይወቶምሰ ኣዝዩ ዘገርመካ እዩ ነይሩ። ሃዋርያ ጳውሎስ he was so impressed ብናቶም ዕቤት፣ በቲ ኣብኣቶም ዝነበረ ፍቕሪ፣ በቲ እምነቶም ፕሮግረስ ትገብሮ ዝነበረት፣ እቲ ጽንዓቶም፣ መከራ እንዳሓለፉ ከለዉሲ እግዚኣብሔር ከመይ ገይሩ ኣብኣቶም ይዓዪ ከም ዝነበረ ብጣዕሚ ኢምፕረስ ዝኾነሎም ማሕበር እዮም ነይሮም። ኣብ ምዕራፍ 1ን 2ን እንተሪኢኹሞ ጽቡቕ ገይሩ ክርድኣኩም እዩ። ሕልፍ ሕልፍ ኢለ ጥራይ ክሓልፎ ኣነ። ኣብ ምዕራፍ 1 ቁጽሪ 2 ክሳዕ 3 ከምዚ ኢልዎም፣ ኣብ ቅድሚ ኣምላኽናን ኣቦናን ነቲ ግብሪ እምነትኩምን ጻዕሪ ፍቕርኹምን ትዕግስቲ ተስፋኹምን ኣብ ጎይታና የሱስ ክርስቶስ ከየብኮርና ኣብ ጸሎትና ኩሉ ሳዕ እናዘከርናኩም ብዛዕባ ኩላትኩም ንኣምላኽ ነመስግኖ ኣለና። ኣቱም ብኣምላኽ ፍቑራት ኣሕዋትና፣ ምሕራይኩም ስለ ዝፈለጥና ኣባኻትኩም እንዳበለ ይቕጽል። ሕጂ እዚአን ዝጠቐሰን ግብሪ እምነትኩም፣ ጻዕሪ ፍቕርኹም፣ ትዕግስቲ ተስፋኹም። በቃ ተገሪሙ ኣብኣቶም ዝነበረ ግብሪ እምነት። እታ እምነትሲ ግብሪ ነይርዋ። ጻዕሪ ፍቕሮም፣ ብፍቕሪ ንኽሕልዎ ሲ ጻዕሪ ይገብሩ ነይሮም። ትዕግስቲ ተስፋኹም፣ ኣብቲ ቃል ትዕግስቲ ኸኣ ጸኒዖም ነይሮም። ስለዚ በዘን ነገር እዚአን ተሓጒሱሎም። ድሓር ኣብ ቁጽሪ 5፣ ኣባኻትኩም ምእንታኹምን ከመይ ከም ዝነበርና ከምቲ እትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር ብቓል ጥራይ ኣይመጸኩምን። ሕጂ እቲ ሓደ ምስጢር ዝነበረ እዚ እዩ። ወንጌል ክበጽሖም ከሎሲ እቲ ወንጌል ብሓይልን ብመንፈስ ቅዱስን ብብዙሕ ምርዳእን እዩ ነይሩ። ኣሜን ዶ? ቃል እግዚኣብሔር በዚ ይሰበኽ፣ ብሓይሊ፣ ብመንፈስ ቅዱስ፣ ብብዙሕ ምርዳእ፣ ብብዙሕ ምርዳእ። ሓይሊ ክጎድሎ ከሎ ቃል እግዚኣብሔር ክርስትና ሃይማኖት እንዳተቐየረ እዩ ይኸይድ። እዞም ሕጂ ንሪኦም ዘለና ከንሻ ቀደም ኣብ ክስታይ እንታይ እዩ ነይሩ? That's it። ከምዚ ሕጂ ንሕና ንኣምላኽ ንጎዮ ንጸምኦ ዘለና መንፈሳዊ ነገር ከምኡ ጸሚኦም ነይሮም እዮም። ግን at the end of the day እንታይ ኮይኑ ተመሊሱ መስለኩም? ሃይማኖት ኮይኑ። እቶም ክንደይ ዌስተርን ካንትሪስ ንዓና ወንጌል ዘምጻልና ንሳተን እየን። ሕጂ ወንጌል ዘይብሉ ቦታ ደዘርት ኮይኑ ዘሎ። ስለዚ ሓይሊ ኩሉ ሻዕ፣ ሓይሊ ኩሉ ሻዕ፣ ሓይሊ ኩሉ ሻዕ ኣገዳሲ እዩ። ብሓይልን ብመንፈስ ቅዱስን ብምርዳእን ድማ፣ ምርዳእ ድማ፣ ሓንሳብ ሓንሳብ ድማ we become so emotional። ዋላ ብፍላይ ኣብ ኣምልኾ ኣሕዋተይ ኣይትሓዙለይ። ኣነ I'm not really interested in politics። ኣምሓርኛ ምስባኽ፣ ኣምሓርኛ ምዝማር ወይ ካልእ ቋንቋ ምዝማር ተቃውሞ የብለይ፣ not all, but I want to make sure ሰብ ኣብዚ መፂኡ ግን ከምልኽ ከለኹ ተረዲእዎ ብምርዳእ ኣምሊኹ ንጎይታ ክኸይድ እዩ። That's why I stick to ትግርኛ፣ ምክንያቱ ዝበዝሐ ህዝቢ ትግርኛ። ሕጂ ከምዚ ኮመንት ክንገብር እንከለና ወይ እውን ክስታይ ከነብል ከለና ብምርዳእ፣ መንፈሳውነት ምርዳእ ኣገዳሲ እዩ። ምርዳእ ኣገዳሲ እዩ ይብሎ። ብፍላይ ከዓኒ ከምኡ ዝኸውን ምክንያቱ ቲኔጀርስና ብፍላይ ንሕናስ እኳ በቲልና በቲልና ኣምሓርኛ ክኢልናዮ ኢና። እዞም ደቅና ግን ኤክስፖዠር ኣይረኸቡን። ክገርመኩም እዩ፣ ክልተ ሰለስተ ግዜ ኣብ ቲኔጀርስ ምሂረ ነይረ። "What do you feel?" ኢለዮም፣ they immediately switch off። ኣይርድኦምን። ሕጂ ንምንታይ እየ ክብለኩም ደልየ፣ ብዙሕ ግዜ ጌጋ ርድኢት ስለ ዘሕድር ኣብ ሰብ። I love Amharic ወይ እውን ካልእ ቋንቋ፣ ግን ብምርዳእ እዩ። ክርስትና ምርዳእ እዩ። ኣብ ሱዳንስ እንታይ ይረክብ ነይረ መስለኩም? እቶም ዝመርሑ ባዕሎም ሱዳን ዝኣተኹሉ መጀመርያ ሲ there was no worship in ትግርኛ at all። ሽዑ ዲሳይድ ዝገበርክዎ እየ ንህይወተይ መልሃቅ ኮይኑኒ። What is our vision? How can I serve my people? መጀመርያ ንየሩሳሌም ንኻልእ ህዝብን እዩ ዝብለና ቃል እግዚኣብሔር። ንየሩሳሌም ደቂ ወዲ ሓወይ መፂኡ ሲ ቸርች ሒዝናዮ ከይድና ሲ ኣምሓርኛ ተስታይ ነይሩስ ከምዚ ዲኹም ትብሉ? He's so bright, he's medical science graduate, young generation እዩ፣ ግን ካብቶም ኤክስፖዠር ዘይረኸበ ንኣምሓርኛ እዩ። ብጣዕሚ ደስ ክብለካ፣ ግን ዋላ ሓንቲ እንታይ ከም ዝበልኩም ኣይፈልጥን። That's when I decided that I have to worship in ትግርኛ ድበልኩ። ሕጂ እንታይ ክብለኩም ደልየ፣ ምርዳእ ኣገዳሲ እዩ። ኣምሓርኛ ጥራይ ማለት ኣይኮነን፣ ዋላ ካልእ እውን፣ ዋላ እውን ዝኾነ ዝኾነ ይኹን ምርዳእ ኣብ ቃል እግዚኣብሔር ኣገዳሲ እዩ። ኣብ ክርስትና ምግዳእ እዩ። ሓደ ሓደ ግዜ እንታይ ዝብል ኮመንት ትሰምዕ ኢኻ? መንፈስ ኣምላኽ ተሎ እኮ ከረድኦም እዩ። No, I'm telling you፣ ጽቡቕ ክስምዓካ ክእል እዩ። ተዘይተረዲእካ ግን you cannot make any progress። ብፍላይ ከኣ መከራ ኣብ ዝመጸሉ ግዜ ንምንታይ መሲልኩም? ደስ ክብለካ ክማሙቐካ ጥዑም እንዲ ኣምላኽ ይመስገን። Emotion doesn't live with you። ናቹራል ተንደንሲ ናይ ደቂ ሰባት ኔጌቲቭ ኢሞሽንስ ዝበዝሖ እዩ። That's why ብምሕዳስ ሓሳብና ክልውጠና ዘለዎ ነብስና በዚ ቃል እግዚኣብሔር ምሽ ዋላ ጳውሎስ ንርእሱ ሲ he was struggling። ወይ ኣነ ምጉድር ሰብ ካብዚ ናይ ሞት ሰብ መን የውፅኣኒ? ቀዳማይ ኣንጻርና መን ምዃኑ ርእስና እኮ ኢና። ኣነ ካብ ሰብ በዲልኒ ኢለ ዝሓስቦ ኣነ ንርእሰይ ዝበደልክዋ በዝሕ። ምኽንያቱ ኢሞሽንካ ዳውን ክኸውን ከሎ ንህይወትካ ትዘርኦ ዘርኢ ዋጋ የኽፍለካ ልዕሊ ማንም። ናይ ካልኦት ሰባት ከማን ብዙሕ ክንዱ ኢፌክት ክኸውን የብሉን። ባዕልኻ ትዘርኦ ግን ጌጋ እዩ። ሕጂ ርድኢት እቲ ኢሞሽን፣ ፖዚቲቭ ኢሞሽንስ ወይ ድማ ኩሉ ሻዕ ክትሕጎስ ከምኡ እኳ ፍቓድ እግዚኣብሔር ክነሱ፣ ግን ሪያሊቲ፣ I mean, let's be real፣ ኩሉ ሻዕ over the moon እንዳኾንካ እንዳተሓጎስካ ኢንቱዚያስቲክ ኮንካ ኣይትነብርን ኢኻ፣ because you live in a hostile situation። ከምኡ እዩ ፍቓድ ኣምላኽ እየ ድብለኩም ደለኹ። ፍቓድ ኣምላኽ ከምኡ እዩ። ብጎይታ ተሓጎሱ ዝበለና ከምኡ እዩ። ነቲ ዳውን ዝገብረካ ኩሉ እንዳበልካ ግን ክሳዕ እቲ ዝድለ ማቹሪቲ ዘይበጻሕና ከምኡ ኢና ኢልና ክንከይድ ኣይንብልን ኢና። ስለዚ ኢሞሽንስ ፌድ ዝኾነሉ እንታይ እዩ ዘውጻካ? ርድኢት። እቲ ዝሰረተካ ቃል። ኣሎኒ ቃል ተስፋ ዝተዋህበኒ፣ ማዕበላት ሽንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ዝሰረተካ ቃል ተስፋ እዩ ደው ዘብለካ። ኢሞሽን ፌድ ኣወይ ክኸውን እዩ። Do you think ኣብ ቤት ማእሰርቲ ዘለዉ ኩሉ ሻዕ ኢንቱዚያስቲክ ዝኾነ ኢሞሽን ኣለዎም? እግዚኣብሔር እኳ ይከኣሎ እዩ ኩሉ ሻዕ ሰላሞም ክሕልዎም። እቲ ዝተረድእዎ ቃል ተስፋ ግን ደው ኣቢልዎም ኣሎ። ስለዚ ኣብ ሕማቕ ኩነታት ደው ዘብለካ ዝተረዳእካዮ ቃል ህይወት እዩ፣ ዝተረዳእካዮ ቃል ተስፋ እዩ። That's why ሃዋርያ ጳውሎስ ነቲ ከጽንዓኩምን ክስርተኩምን ምስ ኩሎም ቅዱሳን ከረስትየኩምን ዝከኣሎ ቃል ህይወት ኣማዕቁበኩም ኣለኹ ዝበሎ። ቃል ቃል ኣምላኽ እዩ ዝስርተካ። እና at the same time ምስቲ ኣትሞስፌር ናይ እግዚኣብሔር ክመልኦ ጽቡቕ ስምዒት ሰብ ክፍወስ እንዳበልና ልክዕ ምስኡ ኸዓ ገለ እቲ ህዝቢ ኣብ ውሽጡ ተተኺሉ ዝኸይድ ርድኢት ክንሓስብ ኣለና። ምስቲ ዝመጽእ ቃል መንፈስ፣ ምስቲ ዝመጽእ መንፈስ፣ ምስቲ ዝመጽእ ሓይሊ ገለ ሒዝዎ ዝኸይድ መልእኽቲ ንህዝቢ ኣምላኽ የድልዮ እዩ። That's why እዘን ሰለስተ ነይሮም ንሰብ ተሰሎንቄ ማለት እዩ። ብሓይሊ፣ ብመንፈስ ቅዱስ፣ ብምርዳእ። ስለዚ ኩሉ ሻዕ ኣሕዋተይ ከነገልግል ብመዝሙር ድዩ ብቃል ኣምላኽ ድዩ ብኻልእ ድዩ ከነገልግል እንከለና ኩሉ ሻዕ በዘን ሰለስተ እዚአን ክስነ ኣገልግሎትና ንጸሊ። ኣሜን። ዋላ ኣብ ካልእ ከኣኒ ክንምስክር እንከለና በዘን ሰለስተ ብሓይሊ፣ ብመንፈስ ቅዱስ፣ ብምርዳእ። እግዚኣብሔር ይመስገን። እቲ ምስጢር እቲ ካልኣይ ዝነበረ ምናልባት ሰዓት ከይዱ ኣሎ፣ እታ ላስት ከይጠቐስኳ ክሓልፍ ዘይደሊ ኣብ ቀዳማይ ተሰሎንቄ 2:13 እቲ ዋና ዕቤት ዝኾኖም ንሰብ ተሰሎንቄ፣ ምእንቲ እዚ ነቲ ብኣና እተሰብከ ቃል ኣምላኽ ምስ ተቐበልኩምዎ እሞ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ ከምቲ ብሓቂ ኮይንዎ ዘሎ ቃል ኣምላኽ እምበር፣ ከምቲ ብሓቂ ኣባኻትኩም ፍረ ዘርእዮ ዘሎ ቃል ኣምላኽ እምበር፣ ከም ቃል ሰብ ስለ ዘይተቐበልኩሞ፣ ከም ቃል ሰብ ስለ ዘይተቐበልኩሞ፣ ንሕና ከየብኮርና ንኣምላኽ ነመስግኖ ኣለና። ከም ቃል ሰብ ኣይተቐበልዎን። ንልቦምሲ ንቃል እግዚኣብሔር ክፉት ነይሩ። ሓደ ሓደ ግዜ ቃል እግዚኣብሔር ተዛሪብካዮ ባውንስ ባክ ኮይኑ ናባኻ መጸካ። ሪጀክት ትገብሮ ልቢ ሰብ። ከም ቃል ኣምላኽ ገይሩ ኣይቅበሎን፣ ኣይጠቕሞን ከኣ። ንኹልኻ ከኣ ኣይጠቕመካ። ብፍላይ ሎሚ ኣይተሓዙለይ፣ I'm so honest speaking እየ ድዛረብ ኣብ ቃል እግዚኣብሔር፣ ምኽንያቱ ክጠቕመና። ካብ ኩሉ ቃል ትንቢት ዝጸንዐ ቃል፣ ቃል እግዚኣብሔር። ክትሪኦ ከለኻ ሲ ገለ ትንቢት ዘለዋ ነገር ተላ ዕጉግ ክብል ሰብ፣ ነቲ ጽሩይ ቃል ኣምላኽ ዝስበኽ ከኣ ማንም ሰብ ልቡ ዘየትኩረሉ። ንጠንቀቕ ኣሕዋተይ፣ ቃል እግዚኣብሔር እዩ ዝስርተና። ቃል እግዚኣብሔር ኦፍ ኮርስ ከም ቃል እግዚኣብሔር ትንቢት መጺኡ የተባብዓና እዩ፣ የሳግረና እዩ። ከምቲ መንፈስ ዝገበሮ ገይሩ ከኣ እንታይ ይገብረና? መንፈስ ከምቲ ዝደለዮ ገይሩ ይመቀል። ንገሊኦም ትንቢት፣ ንገሊኦም ቃል ሓይሊ ይህበና እዩ። እግዚኣብሔር ይመስገን። ግን ሓደ ሓደ ግዜ ኣቢ ዝኸውን ኣረዳድኣና ናህና እንታይ ይኸውን መስለኩም? መንፈስ ኣምላኽ ከም ዝደለዮ እዩ ዝመቅል። ሎማዓንቲ ትንቢት ክህብ ይደሊ፣ ከጸናንዕ ይደሊ ብትንቢት ወይ ብቃሉ ከጸናንዕ ይደሊ፣ ጽባሕ ብኻልእ መልክዕ ይደሊ። ስለዚ ገለ ትንቢት ኣይተዋህበን ማለት ቃል እግዚኣብሔር ኣይተዋህበን ማለት ኣይኮነን። እዚ ርድኢት እዚ ናሊፋይ ንግበሮ። ኣምላኽ ሎማዓንቲ ገለ ትንቢት ከምጽእ ይኽእል እዩ ብዝደለዮ፣ ጽባሕ ከየምጽእ ይኽእል እዩ፣ ድሕሪ ጽባሕ ከየምጽእ ይኽእል እዩ። እቲ ቃል ንርእሱ ካብ ኩሉ ቃል ትንቢት ዝጸንዐ ቃል ኣሎና። ስለዚ ንቃል እግዚኣብሔር ኣመጻጽኡ ብዘየገድስ፣ መን ኣምጾ ብዘየገድስ፣ ከም ቃል ኣምላኽ ጌርና እንተ ደኣ ተቐቢልናዮ፣ ሰብ ተሰሎንቄ እታ ምስጢር እንታይ እያ ነይራ ኣብኣቶም? በቃ ነቲ ዝንገሮም ዝነበረ ቃል ሽዕኡ እግዚኣብሔር ይመስገን ህይወትና ባህ ዘብል ኮይኑ፣ እግዚኣብሔር ድማኒ ኣብ መወዳእታ መፈጸምታ ከብጽሐና እዩ። ኣሜን ዶ? I'm a bit hard talker, but I'm sorry. ክጠቕመና እዩ። እግዚኣብሔር ይባረኽ። ንጸሊ። ሃሌሉያ። ሎራ ክላማ ዲያቦስታ ሜራ ካላባ ዲያንቶ ላቫዳጋ። እስኪ ሎማዓንቲ ደቂ ዓናቕ ኮይኖም ዝረኣዩና፣ ካብቲ እግዚኣብሔር ዝሃበና ተስፋ ኣይትሓልፍን ዘፈራርሁና ነገር እንተሃልዩ፣ መጀመርያ ኣብ ቅድሚ እግዚኣብሔር ክንንሳሕ ደሊ። ኣብ ቅድሚኻ ዘጉረምረምናዮ፣ ዘውጻእካና፣ ዘሕለፍካና ረሲዕና፣ ኣብ ቅድሜኻ እግዚኣብሔር ኣይከውንን ኢልና ዘጉረምረምናዮ። ሃሌሉያ። ራባሽ ካንዶላ ባዳባስ። ኤሎራ ካባዲያ ሞንቶሎ ቮርዶ ሴክላባዳባ። ናሆም ኣለኻ ዲኻ? ኤራባጋዶ ሶቶ ማጋራባሽ ኤሌረዴቦስካታ። እስኪ ኣብ ቅድሚ እግዚኣብሔር ብንስሓ ክንቀርብ ደስ ይብለኒ። ሎሬ ክላቫዳባ ሶክላራዳባ ሻጋ። ሃሌሉያ፣ ሃሌሉያ፣ ሃሌሉያ። ራባንዶላ ባጋ ሶላ ባጋታ። ጎይታ፣ ኣብ ቅድሜኻ ንቐርብ ኣሎና። ኣብ ቅድሜኻ ንቐርብ ኣሎና። እግዚኣብሔር፣ ኣብ ቅድሜኻ ድዓመጽናዮ ይቕረ በለልና። ዘሕለፍካና ኩሉ ሰናይ ነገር ሓሊፍና፣ ዘሕለፍካና ሰናይ ነገር ረሲዕና፣ እንደገና እግዚኣብሔር ኣብ ቅድሜኻ ብምጉርምራም ዝሓለፍናዮ ምሕረት ግበረልና። ጎይታ፣ ንዓይ ምሕረት ግበረለይ። እግዚኣብሔር ክጽንክረና ከሎ ኣእምሮና ጸልሚትኖ ኣብ ቅድሜኻ ዘጉረምረምናዮ ምሕረት ግበረልና። ሕጂ ግን ንምለስ ኣለና ጎይታ፣ ንምለስ ኣለና ናባኻ እግዚኣብሔር፣ ንምለስ ኣለና ናባኻ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኤራባ ጋላባዲያ ኣንቶላ ማንዳላባጋ ሓዱራ ጋላባዲያ። እግዚኣብሔር ንምለስ ኣለና፣ ንምለስ ኣለና፣ ንምለስ ኣለና፣ ንምለስ ኣሎና፣ ንምለስ ኣሎና፣ ንምለስ ኣሎና። እግዚኣብሔር ፈጺምና ንስዕበካ ኣሎና። እግዚኣብሔር እስኪ ሕጂ ኸኣ ሓደ ነገር ከዘኻኽረኩም እደሊ። እግዚኣብሔር ከብጽሓኩም ዝበለኩም ተስፋ፣ ሰማያዊ ተስፋ እሞ እቲ ኣብ ቅድሚኡ ዘሎ ግድላት ኩሉ ንዕኡ ፈሪህኩም፣ ምናልባት መገድኹም ዝሕጥ ዝበልኩም ኣጆኹም። ቃል እግዚኣብሔር የስግር እዩ። ኣሜን። እቲ ቃል ተስፋ ዘክርዎ። ሃሌሉያ፣ ሃሌሉያ፣ ሃሌሉያ። ኣሎኒ ቃል ተስፋ ዝተዋበኒ፣ ኣኽራናት ስንጭሮ ዘሳግረኒ፣ ከም ዘይነቓነቕ ሰረተኒ። ዘክርዎ። ሃሌሉያ። ኣሎኒ ቃል ህይወት ዝተዋበኒ፣ ከም ዘይነቓነቕ ዝሰረተኒ፣ ንቕድሚት ክግስግስ ዝደፍኣኒ። ሃሌሉያ። ኣሎኒ ቃል ጸጋ ዝተዋበኒ፣ ኣኽራናት ስንጭሩ ዘሳግረኒ፣ ከም ዘይነቓነቕ ዝሰረተኒ። ሃሌሉያ፣ ሃሌሉያ። ዘክሮ ኣሕዋተይ፣ እቲ ፋይናል እግዚኣብሔር ክገብሮ ብኣኻ ዝበሎ፣ ኣጆኹም፣ ኣጆኹም ኣይተረሳዕናን፣ ኣጆኹም ኣይተረሳዕናን፣ ኣጆኹም ኣይተረሳዕናን፣ ኣጆኹም ኣይተረሳዕናን። ከም ሃገር እውን እግዚኣብሔር ንሃገርና፣ ሃሌሉያ፣ ዝበሎ፣ ሎሚ ደቂ ዓናቕ ኮይኖም ዝረኣዩና፣ መወዳእታ ዘይብሎም ኮይኑ ዝረኣዩና፣ እግዚኣብሔር ህያው እዩ። ኣሜን። ንያዕቆብ እንታይ ኢልዎ እግዚኣብሔር? ኣታ ያዕቆብ፣ እግዚኣብሔር ኣታ ያዕቆብ ሓሰኻ ኢልዎ። እንታይ ማለት እዩ? ኡፍ እንተ ኢለልካሲ ብትን እትብል። ስለዚ ደቂ ዓይናቕ ኮይኖም ዝረኣዩና፣ ሶሉሽን ኣይመጽእን ኢልና እንሓስቦ፣ ኣብ ቅድሚ እግዚኣብሔር ግን ምንም፣ ምንም፣ ምንም ኣይኮነን። ስለዚ እስኪ ንሽግርና ኣዕቢና ካብ ምርኣይ፣ ሎማዓንቲ ነቲ ቃል ተስፋ ሒዝና፣ ሰራዊት ህዝቢ ኢኻ እብለካ ኣለኹ። ሃሌሉያ። ሰራዊት ህያው ኣምላኽ ኢኻ እብለካ ኣለኹ። ሃሌሉያ። ሰራዊት ህዝቢ ኣምላኽ ኢና። ውሉድ ኣምላኽ ኢና። ሃሌሉያ። ኣሎኒ ቃል ተስፋ ዝተዋበኒ፣ ማዕበላት ስንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ኣሎኒ ቃል ህይወት ዝተዋበኒ፣ ኩነታት ሽግራት ዘሳግረኒ፣ ከም ዘይነቓነቕ ዝሰረተኒ። ሃሌሉያ። ኣሎኒ ቃል ጸጋ ዝተዋበኒ፣ ማዕበላት ስንጭሮ ዘሳግረኒ፣ ሃሌሉያ፣ ንቕድሚት ክግስግስ ዝደፍኣኒ። ሃሌሉያ፣ ሃሌሉያ፣ ሃሌሉያ። ነቶም ቃል ዝመጸሎም ኣማልኽቲ ካብ በልካዮም፣ ጽሑፍ ክልወጥ ኣይክእልን እሞ፣ ንኹነታተይ ብቓልካ ይመልኮ፣ ንኹነታተይ ብቓልካ ይመልኮ። ነኽራናተይ ብሓይሊ ቃልካ ሰግሮ፣ ነኽራናተይ ብሓይሊ ቃልካ ይሰግሮ። ኣሎኒ ቃል ተስፋ ዝተዋበኒ፣ ማዕበላት ስንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ሃሌሉያ። ኣሎኒ ቃል ጸጋ ዝተዋበኒ፣ ማዕበላት ስንጭሮ ዘሳግረኒ፣ ከም ዘይነቓነቕ ዝሰረተኒ። ሃሌሉያ፣ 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 ሃሌሉያ።